ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ንዐ በሊ ህሊ ሓፍተይ። መዓት ሽሻይ ሎሚ ኸኣ እታ ኣዝያ ሓያል ዝኾነት ጉጅለ ወይ ድማ ግሩፕ ኢና ሒዝናሎም መጺና ዘለና። ሰላምታ ኣይረሳዕኹን ህሊ ሓፍተይ፣ መጀመርያ ሰላም በለይ። ተሃንጥየ እኮ እየ ናብቲ ውድድር ክኣቱ። ሓቅኻ። ነዚ ምስ ረኣኻ ጥራሕ ናይ ግድን ክትህንጠ ኣቤት ሽሻይ። ናይ ግድነት እዩ። ሰላም ሰላም፣ ኣብ ዝተፈላለያ ክፍልዓት ናይ ዓለም ትርከቡ ፍቱዋት ተኸታተልትና፣ ከመይ ቀኒኹም? ህድሞና ነባሪት መቐጸልታ ናይቲ ኣብ ዝተፈላለየ ኣጋጣሚታት ትዕድሎ ህያባት፣ ሎሚ እውን ብምኽንያት ሓድሽ ዓመትን በዓል ልደትን ነቶም ኣብ ምቁር ውድድር ዝተሳተፉ ስነጥበባውያንና ናይ ህያባት ምዕዳል ሽልማት እዩ ዘለና። ኣሪ ሓወይ። ኣዝዩ መሳጢ እዩ ክኸውን ሄሉ ሓፍተይ ሎማዓንቲ። ምኽንያት ናቱ ድማ እዛ ጉጅለ እዚኣ ጉጅለ ሰለስተ እንድያ። እቶም ዝበርትዑ ተወዳደርቲ ልክዕ ከምዚ ኣነስ ኣብ ዝሓለፈ እውን ነጊረ ነይረ። ባርሴሎና፣ ሪያል ማድሪድ፣ ባየር ሙኒክ፣ ማንቸስተር ሲቲ፣ ኤሲ ሚላን ብሓንሳብ ዘእተኻዮም ኮይኑ እዩ ዝስምዓካ ኣብዚ ውድድር። ጠቕላላ 10 ተወዳደርቲ እዮም ክኣትዉ ሎማዓንቲ ኣብዚ ውድድር እዚ። በታ መሰረት ናይታ ዕጫ ዘልዕልዋ ድማ እታ ንዕኦም ዝበጽሓቶም ህያብ ክወስዱ እዮም። ሕጂ ኣብዚኣ ሓንቲ ኣብ ግምት ክንእትዋ ዘለና፣ ነብሲ ወከፍ ጉጅለ ከምቲ ናይ ዝሓለፈ ዝሓበርናዮ፣ ኣብዚ እውን ስለ ዘለዉ ተወዳደርትና ንጹር ሓበሬታ ክንህቦም፣ ንተዓዘብትን ንተወዳደርትን እዩ ዝህቦ ዘለኹ ሓበሬታ። እዛ ሳልሳይ ጉጅለ ሓንቲ ዓባይ ዝኾነት ህያብ ወይ ድማ ጊፍት ኣላ። ስለዚ እታ ዕውቲ ቁጽሪ ተጠቒሳ ኣላ፣ እታ ቁጽሪ ክንጠቕሳ ኢና ቅድሚ ምእታዎም። 10ቲኦም ኣብዚ ክመጹና እዮም። ንሕጂ ግን እቶም ሓሙሽተ ወከልቲ እዮም ክመጹ። ሓሙሽተ ወከልቲ መጺኦም ነብሲ ወከፍ ከምቲ ናይ ዝሓለፈ ዕጫ ከልዕሉ እዮም። ስለዚ ካብቶም ሓሙሽተ ወከልቲ እታ ቁጽሪ ሓደ ዝበጽሓቶ ተወዳዳራይ ምስ ካልኣዩ፣ ምስቲ ኣብ ምቁር ውድድር ካልኣዩ ዝነበረ መጺኡ ነታ ናቶም ዕጫ ከልዕሉ። ዋላ እውን ኣብ ቀዳመይቲ እታ ዕውቲ ዕጫ እንድሕር ኣልዒሎም፣ ነብሲ ወከፍ ተወዳዳራይ ከኣ ንዕኡ ዝተዳለወሉ ህያብ ኣሎ። እዚ ማለት ብዘይ ዝኾነ ጊፍት ይኸይድ ማለት ኣይኮነን። ንዕኦም ልክዕ ምስቲ ናቶም ናይ ኩሉ ስነ ጥበባዊ ኣበርክቶ ይበቅዕ እኮ እንተዘይበልና ግን ንኡስ ዝኾነ ህያብ ብምኽንያት ሓድሽ ዓመት ንዕኦም ባህ ክብለና ዘዳለናዮ ህያባት ከኣ ኣሎ ሄሉ ሓፍተይ። ንኹሉ ነገራት ድሉዋት ንምዃን ኢልና ቢምቦረ ኣዚዝና ድሮ ንህለውኺ ኣብዚ ፊተይ ትርእዮም ኣለኺ ፍኒስትራ ከፊቶም ልክዕ ማዕረ ክንደይ ባርዕ ክፍጠር ምዃኑ ኣብዚ መድረኽ ናይ ኩነታት ናይቲ ስነ ጥበባውያን ርዱእ ነገር እንድዩ። ሕጂ ቃል ቃል እዩ፣ በዓል ፍቄ ሒዝካስ፣ በዓል ቃሉ ሒዝካሲ፣ ኣነ ማለት ይፈርሕ ኣለኹ። ህዱኣት ኣለውና። ስለዚ ከም ናቶም ህድኣት ንእሽተይ ፕራክቲስ ይሃቡልና። ጽቡቕ። ኣሪ ሓወይ፣ ከምዚ ክትብሎ ዝጸናሕካ፣ ኣብዛ ጉጅለ እዚኣ ሓንቲ ዓባይ እታ ላኪ ናምበር ወይ ከዓ እታ ዕድለኛ ቁጽሪ ዝተባህለት ዝወስዳ ሓደ ሰብ ኣሎ። እንተኾነ ግን ኩላቶም እቶም ዝተወዳደሩ ምሳና ዝቐነዩ ኣብቲ ምቁር ውድድርና ዘመቀሩልና ከዓ ንኩላቶም ዝኸውን ከዓ ዝተፈላለየ ህያባት ተዳልዩልና ኣሎ ማለት እዩ። ስለዚ ብቐጥታ ዶ ንጀምር? ወከልቲ ንእትዎም። ኣይትርእዮም ዲኺ ዘለኺ ከመይ ድዮም ዝሰባስቡ ዘለዉ? ባእሲ ንግደፍ። ንእቶ እስኪ። ወከልቲ ናይ ሓሙሽቲኤን ጉጅለታት ሕጂ ክኣትዉ እዮም። ወዲ ክብሪ፣ ወዲ ክብሪ፣ ንዓ በዚኣ ብክብሪ። ከመይ ቀኒኻ ወዲ ክብሪ? ወዲ ክብሪ። መርሓባ። ይሙን፣ እንኳዕ ደሓን መጻኻ። ይሙነይ፣ እንኳዕ ደሓን መጻኻ። ዋ፣ ዋ። ፍቄ ሓወይ። ከመይ ቀኒኻ? እዚ ናይ ኩልኩም ኮፍ መበሊ፣ ንሕና ጠጠው ኢልና ኢና መድረኽ ንመርሖ። ደሓን፣ ንዕጫ እዩ እዚ። ጸገም የብሉን። ንዕጫ እዩ። ካልኣይ ግዜ ኢኹም ክትኣትዉ። ንዕጫ እዩ። ኤኮ። ፍቱዋት ተኸታተልትና፣ ከም ዝትርእዩና ዘለኹም ወከልቲ ናይቶም ሳልሰይቲ ጉጅለ መጺኦም ኣለዉ። ኩላትኩም እንቋዕ ደሓን መጻኹም። ኣስማቶም ከንብበልካ እየ፣ ኣሪ ሓወይ። ጽቡቕ፣ ሕራይ። ቁጽሪ 9 ዝበጽሓቶም ሰሚር ምስ ኣምባሳደር። ሕራይ። ቁጽሪ 10 የማነ ምስ እንዳረኣናዮም ተኸታተልቲ ኣብ ናይ ዝሓለፈ ዕጫ ዝነበረ ቁጽሪ 10 ዝበጽሓቶም ልክዕ ብጉጅለኹም መሰረት እያ እዚኣ። ቁጽሪ 11 ቀያሕታይ ምስ ወዲ ሸቃ። ቀያሕታይ ወዲ ሸቃ። ቁጽሪ 12 ፍቄ ምስ ቃሉ። ምስ ቃሉ። ዝበልዓይ በልዓይ። ቁጽሪ 13 ዝመረጸልና ኸኣ ወዲ ክብሪ ምስ ኤፋይ። ኣነ ሕጂ ኣብዚኣ ናይዛ ጉጅለ ሰለስተ ዝገረመትኒ ነገር እንድሕር ኣላ፣ ኩልኹም ደቂ ተባዕትዮ ጥራሕ ብዕጫ እንድዩ፣ ከምቲ ዝረኣኹሞ ምሽ ኣብ ኩሉ ቦታታት እንዳዘርና ኢኹም ኣልዒልኩም። ኣብቲ ቀዳመይትን ካልኣይትን ጉጅለ ደቂ ኣንስትዮ ኣለዋ። ኣብዛ ጉጅለ እዚኣ ግን ኩልኹም ደቂ ተባዕትዮ ጥራሕ ኮንኩም። ሕጂ ብኸምኡ እዩ እቲ ቢምቦርን ገለን ምቕራብናሲ ንዑ እዩ። ጽቡቕ። በሉ፣ ጽቡቕ ዕድል ንምነየልኩም። ብመጀመርያ ርሑስ ሓድሽ ዓመት ምስ መላእ ስድራኹምን ምስ ኩሎም ፈተውትኹምን ምስ ደቅኹምን ምስ ኩሎም መሳርሕትኹምን ንምነ። ኣሜን። ጠላይ ንዓኻትኩም። ከመይ ኣሎ ሃዋሁ ናይ ሓድሽ ዓመት? እስከ ወዲ ክብረይ ብኣኻ ክንጅምር መጀመርያ። እዋ፣ ኣብኡ ከሎ ከምዚ ንሪኦ ዘለና እኳ እዩ። ህድሞና ነባሪት ብኸመይ ተብዕሎ ኣላ፣ ንሙሉእ ዓለም ንሪኦ ኣሎ፣ ዕዘቦ ኣሎ። ነዚ ደኣ እንታይ ዘረባ ደሊኻሉ? ጽቡቕ። ጽቡቕ ምድላዋት እዩ ዘሎ። ጽቡቕ፣ ብጣዕሚ ጽቡቕ። እዋ። ምስ ስድራኻ፣ ምስ ቤተሰብካ፣ ኩሉ ምቅርራባትኩም፣ ተስፋታት ከመይ ኣሎ? ጽቡቕ ኣሎ። ጽቡቕ፣ ጽቡቕ መንፈስ ንቕበሎ ኣለና። ብጣዕሚ ጽቡቕ። ፍቂ ሓወይ፣ እዋ። ብመጀመርያ ሓዊኻ ዶ ኩነታት ጥዕናኻ ከመይ ኣለኻ? ኩሉ? ጽቡቕ፣ ደሓን እየ። ኣምላኽ ይመስገን። መቸም ሳላ እዚ ክቡር ህዝቢ ዝዕዘበና ዘሎ ተኸታታሊና ጽቡቕ ኣለኹ። ዳርጋ መድሃኒት እዩ ባዕሉ። ማለትሲ ብዘይ ሓኪምሲ ኣለናልካ ምስ በሉንስ ዳርጋ ሓውየ። ሓውየ፣ ሓውየ። ብደይ መድሃኒት፣ ብደይ ምውሳድ መድሃኒት እዩ እዚ። ብተወሳኺ፣ እንታይ ተሐጉሰኒላ ህድሞና ነባሪ፣ ነዊሕ ተጣፊእና ዝነበርና መሳርሕቲ፣ ናይ ነዊሕ ተጣፊእና ዝነበርና ምእካብና፣ እዋ፣ ናይ ብሓቂ ብሽም ተዓዘብቲ ንህድሞና ነባሪት ዕድመን ጥዕናን ይሃብኩም። ኣሜን። ፍቂ ሓወይ፣ የቐንየልና። Thank you። እዋ፣ ከማና ዝተጣፍኡ ከኣ እንድሕር ሃልዮም ከኣ፣ እዋ፣ ኣምጽእ ከኣ ግድን፣ ኣብሉልና ግድን፣ ኢኹም። ቀጻሊ እዩ እዚ መደብ። እዋ፣ ርሑስ ሓድሽ ዓመትን በዓል ልደትን ይግበረልና ንሙሉእ ህዝቢ ኤርትራ። ኣብ ደገን ኣብ ውሽጥን ዘለኹም፣ ብሕልፊ ብሕልፊ ከኣ ንሓይልታት ምክልኻል ኤርትራ እንኳዕ ኣብጽሓና ይብል። የቐንየለይ፣ የቐንየለይ፣ የቐንየለይ። ሕራይ፣ ይሙነይ። ሄሎ። ሓቂ፣ ሃዋህው ሓድሽ ዓመትን ልደትን ዘሎ ክነግረካ ኣይክእልን እየ። ኣነ እቲ ግዜ ድዩ ከምኡ ኮይኑ ዋላ ትጽቢትና ድዩ ከምኡ ኮይኑ? ፍሉይ ባህታትን ፍሉይ ባህታን ደስታን ዘለዎ ዓመት እዩ ዝመጽእ ዘሎ። በዚ ኣጋጣሚ ንህድሞና ነባሪት ከኣ ከይነመስገናዮም ክንሓልፍ ኣይንደልን ኢና። ምኽንያቱ፣ ኣብ ብዙሓት ኢንተርቴይንመንት ሰሪሕና ኢና እሞ ከም ህድሞና ነባሪት ገይሩ ከም ስድራ ቤት ዝጥርንፍ Thank you፣ ይሙን ሓወይ። ከም ስድራ ቤት ዝሓዋውስ ፍሉይ ምዝንጋዓት እንዳገበረ ንዓናን ንተዓዘብትናን በዓላት እንታይ ከም ዝመስል፣ ህይወት እንታይ ከም ዝመስል ዘርእይዎ ዘለዉ ጻዕሪ ከየመስገናዮም ክንሓልፍ የቐንየልና ይሙን ሓወይ። ስለዚ፣ ቀጻሊ ከምዚ ክትቅጽልዎ ተስፋ ንገብር። ግድን። በዚ ኣጋጣሚ ከኣ ንእግረ መንገደይ ከኣ ወስ ከብል ተሓማመይ። እዋ፣ እዋ። ህድሞና ነባሪት፣ ኣብ ዝሓለፈ ዝገበርናዮ ውድድራት ብምሕጓሶም ሓንቲ ጽብቕቲ ህያብ ስእሊ ዝሃቡኒ፣ ብጣዕሚ ጽብቕቲ እያ ነይራ። ሰበይተይ ተሓጒሳትልኩም እያ። እዋ። ይሙነይ። ጽቡቕ፣ እንቋዕ ተሓጎሰት። ክንደይ የጸብቐለይ ምዃኑ ምስ ፈለጠትሲ፣ ጽቡቕቲ ባድላ ገዚኣትለይ ሳላኹም። እዚ እንዲዳ ይሙን ሓወይ ንሕጉስ። ብጣዕሚ ጽቡቕ። በር ርሑስ ሓድሽ ዓመት ንክብርቲ በዓልቲ ቤትካን ምስ ኩሎም ደቅኻ ድማ። ንሕና ናይ ብሓቂ ኣብ ሓድሽ ዓመት ህያብ ትቀያየረሉ እዋን ከም ምዃኑ መጠን ከኣ ናይ ብሓቂ ቀዲማ ነፊዓ። ኣብ ወርሒ 12 ቀዲማ ህያብ ምሃባ ከኣ ትምስገን ይግባእ። ሕራይ። ኦኬ፣ መጀመርያ፣ ንህድሞና ነባሪት ኢንተርቴይንመንት ነዚ መደብ እዚ ኣዳልዩ ፍልይ ዝበለ መደብ። ኣነ ከምዚ ዓይነት መደባት ከማን ኣጋጢሙኒ ኣይፈልጥን እዩ። ግን Thank you፣ ኣንበሳይ። ንስነ ጥበባዊ ከምዚ ዓይነት ክብረት ሂቡ፣ ከምዚ ዓይነት መደብ ምድላው፣ ብጣዕሚ ከየመስገንኩ ክሓልፍ ኣይደልን። ኣብ 2024 ከኣ ንህድሞና ነባሪት ኢንተርቴይንመንት ዝዓበየ ናይ ስራሕ ዘበን ክኾነላ፣ ኣሜን። ብልቢ እየ ዝምነይ። ኣይ ሆፕ ንኽሕሶም ንኸውን ኣብ ካልእ ስራሓት ንራኸብ ንኸውን። በዚ ኣጋጣሚ ከዓኒ ኩሉ ህዝቢ ኤርትራ ርሑስ ሓድሽ ዓመት፣ ብፍላይ ከዓ ንሓይልታት ምክልኻል ኣብ ውሽጥን ኣብ ደገን ዘሎ ህዝቢ እውን ርሑስ ሓድሽ ዓመት፣ ዘመን ራህዋ፣ ዘመን ቅሳነት፣ ዘመን ሰላም ክኾነልና ከዓ ይምነይ። ሶ ኣብ ካልእ ስራሕ ንራኸብ ንኸውን። የቐንየልና። የቐንየልና ኣንበስ ሓወይ። ንሕና ድማ ንዓኹም ኣዚና ኢና ነመስግነኩም። ምስ ኩሉ ከቢድ ስራሕኩምን ከቢድ ናይ ስእሊ ግዜን እዩ ዘሎ እዚ ወቕቲ ናይ ወርሒ 12። እቲ ንጥፈታት ናይ ስድራ ቤት ኩሉ ነገራት ገዲፍኩም ኣብዚ ምሳና ምውዓልኩም ከዓ ብስም ኩሎም ተኸታተልቲ ኣዚና ነመስግን። የቐንየልና ኣንበስ ሓወይ። ሕራይ፣ ቀያሕታይ ናባኻ ኢና። እዋእ፣ እቲ ዝበሃል እኳ ኢሎሞ እንድዮም። ድሕሪ በላሕትን ሊቃውንትን ምዝራብሲ እንታይ ተረፍ ከይጸንሕ ኢልኩም ኢኹም። ብዝኾነ ግን ሃሰስ ምባል ሕማቕ ኣይኮነን። ደራሲ እንዲኻ፣ እንታይ ዋላ ካብቲ ባህላዊ ጌርካ ሓዳሽ ጉዕሽ ስርሓልና። ክቡርሲ የኽብረካ መጠን ነብሱ እንድዩ። ህድሞና ነባሪት ክብረት ይሃብኩም። ነዚ ሓድሽ ዓመት፣ ነዚ ክቡር በዓል፣ በዓል ናይ ልደት፣ ምስ ህዝቢ ክተላልዩና ወይ ክተራኽቡና፣ ፊት ንፊት ክንራኸብ ዝገበርኩምና እግዚኣብሄር ይሃብኩም። የቐንየልና እምበር ንሕና። ህድሞና ነባሪት ብጣዕሚ ምሽ ኣሎ። ከምዚ ናእዳ ተበዝሐ ደኣ፣ ከምዚ መዓር ተበዝሐ እንታይ እዩ ዝበሃል? ይዕርዕር ይመስለኒ። ንህድሞና ነባሪት ከዓ ኣዚና ካብኡ ንላዕሊ ምበልና። እንተኾነ ግን ከይዕርዕር መታንሲ ደሓን ኩዱም ብኣፈ ስላሴ ንበሎ። የቐንየልና። ጽቡቕ። ብቓልካ ክትብሎ ትደሊ ነገራት ሲ ኣብዚ ይርእይዎ ኣለዉ ኦዲየንስ፣ ዋላ ሓንቲ ጸገም የለን። ተፍርሕ እኮ ኢኻ እሞ። እንታይ ከ ደየፍርሕ ኣለኒ? ኖ፣ ኖ፣ ድላይካ እንተበልካዮም ንህድሞና ነባሪት ሲ ይብለካ ኣለኹ። እቲ ገይሮሞ ዘሎ ምድላዋት፣ እቲ ቀጻሊ ዝገብሮ ዘሎ ንጥፈታት ከምዚ ኣንበስ ሓወይ ዝበሎ ሲ ኣጆኻ ኣይትፍራሕ እየ ማለት እዩ። ዳሕዳሕዮ ማለት እዩ። ተዳሕዳሕካዮ። ንስኹም ከለኹም እንታይ ዘፍርሕ ኣለኒ ኣነ? ሓዊ መን ኮይነ ክፈርሕ? ይሙነ። ብጣዕሚ ጽቡቕ። እንታይ ማለት እዩ እታ መረዳእታ? ይሙን ሓወይ፣ ኣዝዩ ጽቡቕ፣ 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 ጽቡቕ ስለ ዝኾነሲ፣ እቲ ጽቡቕ እንድሕር ኣብዚሕናስ ከይዕርዕረና ንማለቱ እዩ ደኣ እምበር፣ ከምዚ ጽቡቕ በዛሕ ኣሎ እሞ ህድሞና ነባሪት ንእሽተይ ከተጉድሎ ከይትኸውን ንምባል ኣይኮነትን እታ ኣበሃህላ። እዋ፣ እዋ። እታ ርድኢት ማለት እየ። እዋ። እቲ መስፈርስ መሊኡ ፈሲሱ እዩ። ፈሲሱ። ስለዚስ እሱ ባዕሉ ይገልጽ ኣሎ ንኽብለና እዩ። ወዲቐ ነይረ። ሸተት ኣቢሉ ካብቲ ዝፈሰሰ መሊኡ። እዋ። እኩያለይ ወዲቓ። ይውሕደኩም እዩ። እዚ ክብሪ እዚ ንዓኹም ክብሪ ይሃብኩም ብዘይ ቀልዓለም ንስነ ጥበባዊ ናይ ኤርትራ ምስቲ ኩሉ ኣበርክትኡ፣ ምስቲ ኩሉ ንጥፈታቱ፣ ኩሉ ማሕበራዊ ናብራ፣ ኩሉ ኣበርክቶ ብደረጃ ሃገር ዝገብሮ ኣበርክቶን ብደረጃ ስነ ጥበብ ዝገብሮ ኣበርክቶን ኩሉ ኣብ ንጡፍ ናይ ሃገራዊ ስራሕ እናዓየየ እዩ። ነቲ ስነ ጥበብ ከኣ ካልኣዊ ሒዙ ከኣ ባህሉን ክብርታቱን ንኽዕቅብ ዝቃለስ። ስለዚ ክልተ ስራሕ ኣብ ሓደ እዋን እንዳሰራሕኩም ኢኹም ትኸዱ ዘለኹም ኩልኹም ስነ ጥበባውያን ናይ ሃገርና። ስለዚ እዚ ንእሽተይ ነገር እዩ፣ ኣዝዩ ውሑድ እዩ። ከምዛ ፍቄ ሓወይ ዝበላ እቲ ፍቕሪ እቶም ዓበይቲ ኣያታትን ኣሕዋትን ከምዚ ብሓንሳብ ክትእከቡ ኢና ንሕና እቲ ሃረርታን እቲ ባህግን ደኣ እምበረይ ኣየናይ ኮይኑ እዚ ደኣ ይግብኣኩም እዩ፣ ይውሕደኩም እዩ ከማን እዩ። የቐንየለይ፣ ክብሪ ሃበለይ። ክብረት ይሃበልና። Thank you። ብዘይቀልዓለም። ብሓቂ ከምዚ ኣረ ሓወይ ዝበሎ እዚ ንሕና ንዓኹም ቀሪብናዮ ዘለና ህያባት ንዓኹም ኣይበቅዕን እዩ። ካባኹም ዝተምሃርናዮ ከምቲ ኩሉ ግዜ ንብሎ ምሳኹም ዝሰሓቕናዮ ንሱ እዩ ዝዓቢ እሞ ደጊምና ደጋጊምና ንዓኹምን ንቤተሰብኩምን ርሑስ ሓድሽ ዓመት እንዳተመነና ሞዴል ሮዳስ ናብ ስቴጅ ክንዕድማ። ቅድሚ ሞዴል ሮዳስ፣ ሶሪ። እወ፣ ጸገም የብሉን። እንታይ እዩ፣ ሂበ ይብል ኣይብልኒ ሕብረተሰብና፣ ገይረ ኣይብልኒ ሕብረተሰብና። እንታይ ኢኹም ክትደግሙ ደሊኹም? ተረዲኣኒ? እንታይ ኢኹም ክትደግሙ ደሊኹም? ኣነ ደስ ዝብለኒ ነገር ኣሎ ኣብዚ ናይ እዚ ሕብረተሰብናስ ይዕድሙኻ እሞ ኣሎ ዝበሃል ኩሉ ነገር ነብሶም ገዲፎም ይቕርቡ። እታ ደሮና እታ ጸበል እግሮም ክትነግፉ እምበር ዝቐረብናዮ የለን ይብሉኻ። ዋዕ! ንዓኹም ምብላዕ ኣይተሪፍና ሕጅስ። ናይ ብሓቂ የቐንየልና ቀያሕቲ ሓወይ፣ ኣዚና ነመስግን። ካብ ተዓዘብቲ ዝመጸ ርእይቶ ድማ ብዘይ ቀልዓለም፣ ንስኹም እውን ኣቲኹም ክትሪእዎ ኢኹም ኣብቲ ዝተፈላለየ ኣጋጣሚ እውን ድሕሪ ርኢኹም ኮንኩም ናፊቕናዮም ብሂግናዮም ዝነበርና ስነ ጥበባውያን እሞ ድማ ኣዝዩ ኣዛናይን ኣዘናጋዕን ብሉጽ ዝኾነ ስራሕ እዩ ተሰሪሑ። ስለዚ ኣብ ልዕሌኹም ዘለና ክብሪ ልዑል እዩ ዝብል መልእኽቲ ኣመሓላልፉልና ስለ ዝበሉ፣ እዚኣ ኸኣ ካብ ተዓዘብትና እቲ ናቶም ፊድባክ ወይ ድማ እቲ ግብረ መልሲ ከምዚ ይመስል። Thank you, thank you, thank you. ናይ ኣንበስ ሓወይን ናይ ሰሚርን ሕጂ ኣብዚ ቀረባ ግዜ እያ ክትዝርጋሕ፣ ኩሉ መዓልታት እናሓለወ ስለ ዝዝርጋሕ ዘሎ፣ ኣንበስ ምስ ሰሚር ዘካየድዎ ኣዝዩ ሓያል ውድድር ድማ ልክዕ ኣብዚ ቀረባ መዓልታት ክዝርጋሕ ስለ ዝኾነ፣ ኩልኹም ክትከታተልዎ ኢኹም እቲ መደብ። ሞዴል ሮዳስ ዕጫ ሒዛትልና እያ መፅያ ዘላ። እኮ ብሓፍተይ የቐንየልና፣ የቐንየልና። ሄሎ ሓፍተይ፣ እዚአን ናባኺ እየን። እኮ። ፍትዋት ተኸታተልትና፣ መፂና ኣሎ ዕጫና። የቐንየልና ሮዳ ሓፍተይ። ሓሙሽተ ዕጫ እየን ዘለዋ። ስለዚ ብመን ተጀመርኩ ይሓይሽ? ቅድሚኣ ግን ብዛዕባ ናይ ዕድል ዶ ተተሓትዮም ሄሎ ሓፍተይ? ሎቶሪ ምናልባሽ 1 ሚልዮን ዝበፅሖ መን ድሕር ኣለውስ ናይ ሓድሽ ዓመት ጊፍት ኸ ይገዝኡልና ይኾኑ ምናልባሽ። እስኪ ኣብ ዕጫ ከመይ እዮም እስከ ንሕተቶም እስኪ። ከያታይ ብኣ ንጅምር። ዕጫ ከመይ ኢኻ? ኣብ ሎቶሪ ከመይ ኣነ ኢኻ? እኳ ከምዚ ብሓይሊ ትውድኦ መሲልዎስ ናይ ብዕራይ ከም ዝገብር ኣሎ። ኣነ ይነኩም እየ። ቢሞርን ሂሙን ጥራሕ መጀመርያ ታርጌት ክምኡ ዘሩልና። እዚ ሕጂ ዕጫ ምልዓል እዩ። ብጭዋዳ ገለ ይኮነ። ኣብ ዕጫ ከመይ ኢኻ ይፈልጣ ዘሎ? ኣይ፣ ኣብ ዕጫስ ድሕሪት ከልዕል ኣነ። ድሓር ከ እንታይ ኣሎ መሲልካ? ኩሉ ግዜ ዓብ ጥራሕ ዘይኮነስ ንእሽተይ ማይ ይፀምእ እሞ ቀልጢፍካ ክትስትዮ ኣለካ፣ ከይጠልመካ። ዓቢ ክፃወር ክእል እዩ። ስለዚ ፍቄ ዲኻ ንእሽተይ? ኣይኮንኮ። ኣይ። ወዲ ክብሪ። ኣታ መሰታ ናብ ኢኻ፣ ኣታ እንዳፀለምካ እዚ ኣስቤኮ እንዳገበረሉ ዋ። ፍቄ። እወ፣ እወ፣ ናብ ኣንበስ ኢና ሕጂ። ኣንበስ ሓወይ ከመይ ኢኻ ኣብ ዕጫ? ሕጂ እንታይ ድዩ? እወ። ኣብ ስነ ጥበብ ዓለም ነዊሕ ግዜ እናተጓዒዝና፣ እወ። ኣብ ብዙሕ ቦታ ኸ ሰሪሕና ኢና። ሕጂ እቲ ንእሽተይን ዓብን ገለ እንደይኮነ ንሕና ዋን ፋሚሊ፣ ሓደ ስድራ ቤት ኢና። እወ። ስለዚ ወዲ ክብሪ ኣልዒሉ ወይ ይሙን ኣልዒሉ። ፍቄ ኣልዒሉ፣ ኣነ ኣልዒለ ገለ ኣይኮነ እቲ ክሳይ። እወ። እቲ መደብ ከም ዘለዎ የኪድ። ብዕድመ እንተገበርናዮ ከዓ ፅቡቕ። ሕጂ ዝዓበየ ፍቄ ይመስለኒ ካባና ኣብዚ ዘለና። ልክዕ። ዋ። ልክዕ ረኺቦ። ኣቱም ሰባት ኣነ ንእሽተይ ኢለ ፀዊዐ እኮ። መን ኢልካ? ሶሪ፣ ውፍቂ ተጋጌ። ኣርጊ። ተጋጌ፣ ተጋጌ። ዋ። እግባኣኒ። ሃያ በል። ፍቄ ሓወይ ክንደይ ጌርካ ኣላ? እግባኣኒ። ኣነ ክንደይ ገይረ ኣለኹ መሲልካ? ዋይ፣ ዕድሜኻ ምሕፋርካ፣ እው፣ ከሕፍረኒ ከ ማለት እዩ። ከይሓብኣ። 25። ኣይ፣ ልክዕ፣ ልክዕ፣ ብሮ። ገምጥላ። እኳ እንታ ድዎ። እንታይ ከማን ጌርካ ዳ፣ ፍቄ ሓወይ? ኢለካ ነይረ እኔ ብቐዳማይ። ጽቡቕ፣ ኣብ ዕጫ ኸ ከመይ ኢኻ? ኣብ ዕጫ ከመይ ኢኻ ማለት ካብዚ ወፃእስ ቅድሚ ሕጂ ዝተዓወትኩሞ ነገራት ንምባል ማለት እየ። ኣነ እዚኣ ኣብ ስጋ ወዲ ስጋ ከይትብለኒ። ኣነ ስጋ፣ ኣነ ቃል ይኮንኩ። ኣይብለካ። ኦ፣ ኣነ ኣብ ሎቶሪ። ኣብ ሎቶሪ። ዕጫታት ዓበይቲ ዕጫ። ኣብ ሎቶሪ ረኺበ ነይረ ሓደ ብቐዳማይ እውን ጫፍ ጫፋ ድርቢ ኣቢለ እያ እምበር፣ ናይ ሎሚ ኣርባዕተ ሓሙሽተ ዓመት ዳርጋ 50,000 ሲ ወሲደ እየ። ጉጅለ ተጠንቀቁሉ፣ ጉጅለ ተጠንቀቁሉ። ይኣኽሎ እዩ። ኣብቲ ውድድር ክወፅእ ኣለዎ። ይኣኽሎ እዩ። That's why ሕጂ ሪኣ ከለኻ ንዕአን ነተን 50 ደሚሩ እዩ ኣነ ብዕድመ ዓቢ ዝብል ዘሎ። 102። 102 ገይሩ ኣሎ። ልክዕ። ወዲ ዙር ከመይ ኢኻ ኣብ ዕጫ? ክምለሰካ እዩ ምናምን። ብዙሕ ኣይኮንኩ። ዋላ ፈቲነ ከማን ኣይኮነለይን። ግን ምናልባሽ ሎምስ እንድዒ ይረኣየኒ። እዋ። 24 እንድያ ኣጆኻታ? ትረኣየኒ ኣላ። እዎ እሞ። ትረኣየኒ። መን ኢሉ? ኣነ ኣብ ዕጫ ይበፅሓኒ ወይ ከዓ ከምዚ ክብል ቅድሚ ምባለይሲ ክብሪ ከመሓሸኒ። ከመይ? በቃ። ወዲ ክብሪ ሓወይ። እዛ ዕጫ እሱ እንተዝዕወተለይ። ኣሰይ። ኣሰይ። ዋ። ይሙን ሓወይ እያ። ክብሪ ሃብ። ከምዚ ኩላቶም ክብሎ ዝጸንሑ፣ እቲ ክብረቶም፣ እቲ ምትሕልላዮም ጥራሕ ከማን ብጣዕሚ እዩ ደስ ዝብለካ። ኣንበስ እዩ ተሪፉ ዘሎ። ኣንበስ ከመይ ኢኻ ኣብ ዕጫ? ኣነ እኮ ብዙሕ ኣይኮንኩን። ኣጋጣሚታት ኣሎ በጽሓካ፣ ዘይበጽሓካ እውን ኣሎ። ግን፣ ብዙሕ ዓቢ ነገር በጺሕኒ ይፈልጥ። I hope ሎሚ ናይ መወዳእታ እታ ዝዓበየት በጽሓኒ ትኸውን ተስፋ እገብር። በቃ፣ በቃ፣ በቃ። የቐንየልና። ጽቡቕ። በሉ ንኩልኹም ጽቡቕ ዕድል ንምነየልኩም ከኣ ንሕና። የላ ሃብተይ። ጽቡቕ ዕድል ኢና ንምነየልኩም። ስለዚ ብመን ክንጅምር? ወዲ ክብሪ። ደሓን፣ ዝኾነ ኣብዛ ማእከል ንግበራ፣ ዝኾነ የልዕል። ከምዛ ዝበልዋ ኢዶም ዝተሰዲዶም ወልዕሉ። በቃ ሓሙሽተ ወረቐት ኣለዋና። ደሓን፣ ወዲ ክብሪ ተዋሂባቶ እዚ መን ቀዳማይ ኣተወ ጥራሕ ስለ ዝኾነ። መን ኣተወት? ኣብ እዚኣ ሕጂ ንጽርቲ ክንገብራ፣ ቀዳመይቲ ጉጅለስ መን ኣተወት? መጀመርያ መን ትሰኣል እያ? እዛ ዕጫ እዚኣ። ሓደ፣ ክልተ ክሳብ ሓሙሽተ እየን እተን ቁጽሪ። ደሓር ኣብ ናይ ገዛእ ርእስኹም እዩ ዘሎ እቲ ሽልማት። ዕውቲ ቁጽሪ ከኣ ኣብ ናይ ዝሓለፈ ውድድር ቁጽሪ ባዶ እያ ነይራ። ዕውቲ ውድድር። ስለዚ፣ እቶም ኣካየድቲ ኩሉ ተወሃሂዱ ኮታ እሳ ትኺድ ክሳብ መወዳእታ ተባሂላ። እታ ባዶ ቁጽሪ ዝረኸበ እታ ዝዓበየት ሽልማት ወይ ድማ ህያብ እዩ ክወስዳ። ደሓር ሕጂ ዘይኮነ ዝወስዳ ከኣ ገዛ ከድና ኢና መኪና ጌርና ነብፅሓሉ። ሕጂ ተረዲእና ኣሎ። መኪና እንድሕር ጌርናሲ ክብደታስ ገሚትናያ ኣለና። ነፋሪት እያ ማለት። ኣይተተሓላልፈና። ኣነ እዛ ናይ ወዲ ኸም ዝሃብዎ ከይዕድጎ። V8 እያ። ይሙን። ንኸም ኣይትስኣኑ፣ ክብሪ ዓቢ። በቃ። 2024 ሲ ናባኻ። ንኽልቴና ትኸውን ከዓ እታ ናተይ። ጽቡቕ፣ ነልዕል። ፍቄ ሓወይ፣ ቦግ ኣቢላ። ንስኻ በዓል ዕድል እንዲኻ። ፍቄ ሳርሲኖ ልዕልዎ እምበር ንኹሎም። ኖ፣ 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 ኖ። እረ፣ ሕጂ ጽቡቕ፣ ንኽፈተን ሕጂ። እዚኣ ክትለዓል ዳ ምሳኣ? ኣይ፣ ኖ፣ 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 እሳ ክስታይ፣ ናይዛ ሞዴል እንደ ክስታይ ወሲድኩምለይ ከይትብለና። ወዲ ክብሪ ቁጽሪ 2፣ ፍቄ ቁጽሪ 5፣ ቁጽሪ 5 ኢኹም ስእሊ ክትኣትዉ። ቁጽሪ 5፣ መወዳእታ ማለት እዩ፣ ላስት። ዋይ፣ ኣነስ ቁጽሪ 4 ይፍለጥ። ቁጽሪ 4 ኣንበስ። ቁጽሪ 3 ይሙን ቁጽሪ 1። ስለዚ ይሙን ቁጽሪ 1፣ ወዲ ክብሪ ቁጽሪ 2፣ ቁጽሪ 3 ቀያሕታይ፣ ቁጽሪ 4 ኣንበስ፣ ቁጽሪ 5 ፍቄ። በብጉጅለኹም ሕጂ ክትኣትዉ ኢኹም ማለት እዩ። ሓጻር እያ እታ ናይ ስእሊ ግዜ፣ ኣቨሬጅ ክሳብ 40 ደቂቕ ክትወስደልና እያ። ጠቅ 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 ኢልና ክንውዳእ ኢና። ኣጆኹም። ጽቡቕ ዕድል። የቐንየልና። ክብሪ ይሃበልና። ኣሎ ክወሃበኩም እዩ ፍቄ ሓወይ። እዚ ኩሉ ተሰሪዑ ዘሎ ናትኩም እዩ። ኣይተባሃልካ። እዚ ኩሉ ተሰሪዑ ዘሎ ናትኩም እዩ። ንመላእ ህዝቢ ኤርትራ ኣብ ውሽጥን ወጻእን ዝርከብ፣ ብፍላይ ከኣ ንሓይልታት ምክልኻል ርሑስ ሓድሽ ዓመትን ቅንያት ናይ በዓል ልደትን እንዳበልና፣ ኣሪ ሓወይ፣ ኣብ ሳልሰይቲ ጉጅለ ቀዳማይ ዕጫ በጺሕዎም ዘሎ ይሙን ምስ ቢንያም እዮም። ቢኒ። ብኽብሪ ኣብ መድረኽ ክንዕድሞም ኢና። ቅድሚያ ግን ክንሕብሮም ተዓዘብቲ የሉ ሓፍተይ። ቢኒ ብምኽንያት ስራሕ ሎሚ ስለ ዘይተረኽበ ዘሎ ብቴሌፎን እዩ ክኣቱ ናብ ዕጫ። ስለዚ ይሙን ጥራይ እዩ ክመጻና። ኧረ፣ ጽቡቕ። ሳፕራይዝ ዶ ጌርና? ብጣዕሚ። ቁሩብ ተንቀሳቒሱ ስለ ዘሎ ካብ ኣስመራ ወጻኢ ብዘይተርፍ ስራሕ ናይ መንግስቲ ጅቡእ መሰረት ክመጻና ስለ ዘይክእል፣ ደጊምና ፍቱዋትን ክቡራትን ተኸታተልቲ፣ ቢንያም ኣብዚ ኣብ ቦታ መድረኽ ክመጻና ስለ ዘይክእል፣ ይሙን ክኣቱ እዩ ንመድረኽ። ይሙን ናይ ክልቲኡ ወኪሉ ከዕልል ስለ ዝኾነ፣ ክልቲኤን ሲድያ ከላግበን እዩ ዝብለና ዘሎ። ይሙን ሓወይ ብኽብሪ ንመድረኽ ንዕድም። ይሙን። ርሑስ ሓድሽ ዓመት። ርሑስ ሓድሽ ዓመት። ርሑስ ሓድሽ ዓመት። ናይ ቢንያም ዓይነት እያ? ናይ ቢንያም እዚኣ የማነይቲ እንድያ ነይራ። እታ ማይ ዋላ እሳ እያ ነይራ። እንታይ ሰትይዋ ኸይዱ? ሰትይዋ ኸይዱ ዓንቶ። እሞ እንታይ ክድቅሰላ ኣለኒ እዚኣ ደኣ ናይ ክልቴና ትኽኢላ ደኣ። ኣይ፣ ጽቡቕ ብጣዕሚ። ጽቡቕ ግን ብመንፈስ ከማን ምሳይ ኣሎ ማለት። በቃ፣ ሲልና ኢና፣ ሲልና እኮ ኢና። ሲልና ኢና። ቢኒ ዓርከይ። ክንድውለሉ። ቢኒ ኸ ከማ ገይሩ ክሰቲ። ብጣዕሚ ጽቡቕ። ቢንያም ዘይመምጽኡ ከመይ ተሰሚዕካ ኣሎ እሞ መጀመርታ? ኩላይ ናይ ቢኒ። ቢንያም ብዘይ ቃል ዓለም ነዛ መደብ እዚኣ ከነጸብቕ፣ ነዛ መደብ እዚኣ ኣዚና ከነማዕርግ ኣብ ጽቡቕ ዕላላት ኢና ቀኒና ነርና። ኣጋጣሚ ግን ስራሕ መንግስቲ ብትዕግስቲ እዩ። ስራሕ ናይ ኣሃዱ ስለ ዘለዎ ከይዱ ኣሎ ንሱ። ኣነ ኸኣ ክንዱ ክልቴና ክኸውን ኢለ ኸኣ ተሪፈ መጽየ ማለት እዩ። እምበር ክልቴና ብሓንሳእ ክንከይድ ነርና። ነዛ ዕድሜኹም ክነኽብር፣ ነቲ ክቡር ህዝብና ኸኣ ክነኽብር ኢና ኣነ መጽየ ማለት እዩ። የቐንየልና፣ የቐንየልና። ምኽንያቱ ብሓንሳብ እዮም ኣብ ኣሃዱ ከምቲ ኣብ ሓንቲ ኣሃዱ ኢና። ዝጠቐስዎ ብሓንሳብ እዮም። ንዓና ዕድሜና ኣኽቢርካ ስለ ዝመጻኻ ይሙን ብሽመይን ብሽም መሳርሕተይን ብዓቢኡ ኸኣ ብሽም ህድሞና ነባሪትን ከመስግነካ ይፈቱ። መጀመርታ ሕቶ ክሓተካ፣ ኣብ ህድሞና ነባሪት ዘለካ ዝኾነ ሓፈሻዊ ርእይቶ እንታይ ኣለካ? ኣብ ህድሞና ነባሪት ዘለኒ ሓፈሻዊ ርእይቶ፣ ፊልም ዓለም ክቕየር ኣለዎ ትብሎ? ኣብ ፊልም ምውሳእ ካብ ዝጅምር ብዙሕ ፊልምታት ናይ ኢንተርቴይንመንት ርእየ፣ ናይ ህድሞና ነባሪት ከዓኒ ብዙሕ እውን እሳተፍ ነይረ። ምስ ህድሞና ነባሪት ብኣካል ከይተራኸብና ከለናስ ብስራሕ ጥራይ ኢና ተራኺብና። ስራሕ መጻኒ ገዛ ተደመነ ናይ ህድሞና ነባሪት እያ ገለ ብሉኒ፣ በቃ ሕራይ። ናይ ህድሞና ነባሪት እያ፣ በቃ ሕራይ። ሽዑ ከዓኒ ስራሕ ክሰርሕ ከዓ ይህንጠ ነይረ። ዋእ፣ ድሓር ስራሕ እንዳዓበየ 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 ከይዱስ ብኣካል ከዓ ምስ ህድሞና ነባሪት ከምዚ ገፅ ንገፅ ምስ ተራኸብኩስ፣ ዋእ፣ ኣታ እንኳዕ ኣይሓለፈትኒ እዛ ህድሞና ነባሪት እዚኣስ ብሓቂ ትንበረለይ ኢለ። ንስኻ እምበር እንኳዕ ኣይሓለፍካ እዩ ሙና። እወ፣ ሕጂ ኩሉ ዘቕርቦ ስራሓት ይርኤ። ካብቲ ናይ ፊልም ወፃኢ ኣብ ሾው ብዙሕ ንጥፈታት ገይሮም እዮም። 2024 ድሕሪ ሕጂ ህድሞና ነባሪት ክድህስሶ ኣለዋ ድብላ ነገራት ግን ኣለዉ። ፅቡቅ። ምክንያቱ ንባዕለይ ቲፎዞ ናይታ ህድሞና ነባሪት ኮይነ ጥራይ ደይኮነሲ ከም ሓላፍነት እውን ታሪክ ጠቀስ እውን ክድህስስ ክንዲ ኣብ ኣዘናጋዕን ኣብ ታሽሙታታን እንተድህብሲ ታሪክ ጠቀሳት እውን፣ ምክንያቱ ኣርካናት ዝኾኑ ሰባት እውን ይኸዱና ኣለዉ እሞኒ ተጋደልቲ ጥራይ ዘይኮኑሲ ዓበይቲ ሰብ ፀጋ መዓት ፍልጠት፣ ባህላዊ ፍልጠት ዘለዎም፣ ባህላዊ ተመክሮ ዘለዎም። ንኣብነት ሲ ኣብ ምዉቕ ሓዳሮም 40 ዓመት፣ 50 ዓመት፣ 60 ዓመት ዝገበሩ ብስኒትን ፍቕሪ ዝኸዱ ስድራ ቤታት እንድሕር ኣለዉ ኮይኖም፣ ነዚኦም እንድሕር ኣምፂኻዮም ሲ ነዚ ሕጂ ዘሎ ወለዶ ክንደይ ትምህርቲ ክህቡልና ክእሉ፣ ኣብ ሓዳር ዘሎ ናይ ምፅውዋር ናይ ምክእኣል ነገራት እንድሕር ገለ ኢሎምና ሲ ሓደ ነገር እዩ እሞኒ ከምኡታት ነገር ክድህስስ ደስ ዝብለኒ። ኣብ ህፃውንቲ ንኣሽቱ ነገራት ኣተኪራ ከዓ ገለ ገለ ነገራት ሕልፍ ሕልፍ ኢላ ዋላ ተሰርሐት እውን ኣይፅላእን እዩ በሃላይ እየ። ካብዚ ዘላቶ ካብ 2024 ድሓር ግን ኣዝያ ክትውንጨፍ ከም ዘለዋ እየ ዝኣምን። ኣባላ ኮይነ ክጓዓዝ ከዓ ደስ ዝብለኒ። ፅቡቅ፣ የቐንየልና ይሙኒ። ብምክንያት እዚ ክቡር በዓል ሓድሽ ዓመትን በዓል ልደትን ከዓ ልደት ነውዲ ዓመት ዝኸውን ሕቶ ክውከሰካ ደለ ይሙን ሓወይ። ኣውደ ዓመት ክኸውን ከሎ ኣብ ዕዳጋ ኣብ ምውጋይ ከመይ ኢኻ? ተዋጊኻ ኣምፂእኻያ ኣለኻ ንበላ። ኣብ ምጥብባሕከ ከመይ ኢኻስ ዶስ ጠባሓይ ጌርካ? ሰባብ። ኣብ ውሽጢ ምምታርከ ከመይ ኢኻ? ሰባብ፣ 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 ሰባብ። ሰበይተይ ንዓይ መምረፂኣ ዝገርመካ ብክልተ ነገር መሪፃትኒ። ኣብ ዕዳጋ ዘለኒ ዋጋ ዕዳጋ ክገብር ከለኹ ዘለኒ ተኽእሎን ኣብ ምጥባሕን እዩ። ኣብ ክንደይ ትውዳእ ንበጊዕ? ገምጋም፣ ገምጋም እየ ደሓን ይሙኒ። ማለት ሲ ኣብ ከየሸግረልካ ደኣ እምበር ንደቂ ገዛውትኻስ ኣብ ሓፂር ግዜ እንድሕር ትዛዝሙ ኮንካስ ካብ ሕጅስ ጥብሓልና እንዳበሉ ከየሸግሩኻ ከዓ ይስከፍ። ሶሪ፣ እዛ ሕቶ። ኖ፣ ብዘይ ምቅር ዓለም። ኣነ ኣብ ገዛይ ባዕለይ ዝሓርድ። ደንጉ ተባሂለ ብሰዓት ወዲአ ኣለኹ። ኩሉ ሙሉ። በቃ። ብዘይ ቃል ዓለም እዩ ዝብለካ ዘለኹ እዚ። ጠባሓየ፣ ምክንያቱ ኣብ ከምኡ ኢኻ ዓብየ። ኦኬ። ኢኻ ተመክሮ። ምስ እንዳ ሓትነይ ኣብ ሬስቶራንት ሆቴል ስለ ዝዓበኹ ናይ ምጥባሕ ልምድስ ኣለኒ ማለት እዩ። ዋ፣ ይሙን ሓወይ። ሰብ ኣውደ ዓመታት ገለ ክጠብሕ ከሎ ንስኻስ ኣብ ሳልስቲ ሳልስቲ ኢኻ እንዳጠባሕኻ ኸድካ። ይገርመካ እዩ። ዋ፣ እዛ ተኽርእየሎም። ልቃ ከም ሻርኔራ ግምፅላ ነይሩ። ብጣዕሚ ፅቡቅ፣ የቐንየልና ይሙን ሓወይ። በዚ ምኽንያት እዚ ከዓ ይሙን በዚ ናይ ሓድሽ ዓመት ማለት እዩ ናብቲ ዓብዪ ህያብና ቅድሚ ምብፃሕና ንዓኣ ትገልፅ ሓንቲ ህያብ ቀሪብናልካ ኣለና። ኣይዋ፣ ህያብ ዲኹም ትኸለይ? ክዘክር ይህላ ሓፍተ? ከይትዕምትን ዓይነይ ኢለኒ። ዓይነይ ድያ ክትዕምተኒ ኢላ ክፅበ ኣለኹ። እዚኣ ንዓኻን ስድራ ቤትካን ርሑስ ሓድሽ ዓመት። እዚኣ ከዓ ናይ ቢንያም እያ፣ ስለዚ የላ። ኣብታ ሴዳ፣ ኣብታ ኣብ ሴዳ። ናይ ቢንያም? ውክልና። ዋ፣ ናይ ክልቴና እዩ ማለት እዩ። ነናትኩም። ደሓን እንደሚኖ ክንፃወት ኣለና። ብጣዕሚ ይቐኒለይ። ፅቡቅ። ብጣዕሚ እየ ዘኽብረኩም። ይውሕድ፣ ይውሕድ እዩ ሙን ሓወይ እዚኣ። ኣዝዩ ይውሕድ። ፅቡቅ። ሄሎ ሓፍቲ፣ ሕጂ እንታይ ይተርፈና? ብመጀመርታ ነዚ ፓናቶነ እዚ ወይ ከዓ ነዚ ሕብስቲ እዚ ንዘቕረቡልና ገብረትንሳኤ ፓስቸርያ ወይ ከዓ ሰሚራ የማነ ብጣዕሚ ኢና ነመስግና። ሰሚራ፣ ንዓኽን ስድራ ቤትክን ርሑስ ሓድሽ ዓመት እንዳበልና፣ ብቐጥታ ናብቲ ናይ ዕጫ ውድድር ክንኣቱ ስለ ዝኾንና፣ ሞዴልና ሞዴል ሮዳስ ሒዝክልና ክትመፅእ ዕጫ። ሓፍትና፣ የቐንየልና። ናይ ሎማዓንቲ ፍሉይ ዝገብረን፣ እወ፣ 10 ምዃነን ብቁፅሪ ከነርእዮም ኢና ንተኸታተልትና። የቐንየልና ሮዳስ ሓፍተይ። ፅቡቅ። ሕራይ። ክቡራት ተኸታተልትና፣ ዕጫታትና መፂኡ ኣሎ። ከም እትሪእዎ ዘለኹም ብብዝሒ 10 እዩ። 1፣ 2፣ 3፣ 4፣ 5፣ 6፣ 7፣ 8፣ 9፣ 10 ንኹሉ ንፁር ንክኸውን ማለት እዩ። ከም እትሪእወን ዘለኹም 10 እየን ዘርጊሕናየን ኣለና። ኣሪ ሓወይ። ካብዘን 10 ኣብዚኣ ዘለዋ ይሙን ሓወይ፣ ጠቕላላ ሕጂ መስርዕ ክነትሕዘን ኢና። ንስእሊ ኩሉ ንፁርነት ንኽህሉ ኢና ከምዚኣ ሰሪሕናየን ዘለና። እታ ቁፅሪ ባዶ ዘላታ እታ ዕፅውቲ ናይ ዕጫ ቦታ ክሕብረካ ዶ ይሙን? እታ ቁፅሪ ባዶ ዘላታሲ ክሕብረካ። ንዓ ንፈልጣ እንደ ቤኩም ዘላ። በቃ ርእሰ ምትእምማን ኣላ። እሳ ዝተዓወተ ተወዳዳራይ ከምቲ ኣብ መብርሂ ዝሃብክዋ ዓንተወይ እታ ዝዓበየት ህያብ ሒዝዋ ንገዝኡ ክኸይድ እዩ። ንሕና ኢና ክነብፅሓሉ። ኮታ ዕዉት ናይዚ ውድድር ድማ ይኾናሉ ናይዛ ጉጅለ እዚኣ። ፅቡቕ። ስለዚ ኩሉ ብሩህ እዩ። በቦትአን ሕጂ ክነትሕዘን ሄሉ ሓፍተይ። ዋላ ከም ዘለዎ እንተኾነ ከዓ ፅባቐ ኣለዎ። ከም ዘለዎ ንኹን ኣላ። ፅቡቕ። እሞ ይሙን ሓወይ፣ በል ቅድሚኡ እቲ ዕጫ መመሊሱ እንድዩ ዝፍልፍል ዘሎ። ሕጂ ከዓ ዕጫስ እዚ ህያብ እንተዘየብፃሕኩሉ ትብለና ኣላ ሮዲ። ሞዴልና። ሮዲ ሓፍተይ። ቲፎዞ እንደ ብዝሒ። ወይለይ፣ ወይለይ፣ ወይለይ። ዋው፣ ዋው። ቢና ሓወይ ድማ ኣብዚ ኣለኻ ሃሊኻ ከምዚ ንዕዘቦ ዘለና ናትካ ከዓ ልክዕ ኣብታ ቦታኻ የቕመጥ ኣሎ። እስከ ብኩልና እስከ። ዲቫይደር እያ እዚኣ። እዋይ፣ ይሙን ሓወይ። ኢኻ በዓልቲ ቤትካ ሕጂ ቡን ከተስተየካ እያ። እዚ ናይ መፃረረይ እኮ። እዚ ይመስል ማለት ንክልቴኹም ሓደ ዓይነት እዩ። ንክልቴኹም ሓደ ዓይነት እዩ። ዌልካም ቢኒ ሓወይ፣ ዌልካም ቢኒ ሓወይ፣ ቢኒ። በዝሓና ኣሎ። ቢኒ ሓወይ ብኣካል ኣብዚ ብዘይምህላውካ ብጣዕሚ ይሓዝን። ንዓኻ ወኪለ ስለ ዝመጻኹ ኸኣ ኣጆኻ፣ ከምቲ ኣነ ተሓጒሰ ዘለኹ ኸኣ ተሓጒስካ ክትህሉ ተስፋ ገብር። ቴሌፎንካ ክድውለልካ እየ ሕጂ። ብላይ እዩ። የቐንየልና ይሙን ሓወይ። እሳ ኣብ መብርሂ እንድየ ክእትዋ ሓሲበ። ቢኒ ኣብዚ ውድድር ከመይ ክኸውን ይህሉ ሓፍተይ ስለ ዘየለ ብቴሌፎን ይሙን ክድውለሉ እዩ። ብኡ መሰረት ከዓ ተወካሊ ስለ ዝኾንካ ይሙን ሓወይ ንስኻ ናይ ቢኒ ዕጫ እውን ከተልዕለሉ ኢኻ ማለት እዩ። ክልተ ዕጫ እዩ ክልዕል ኣብዚ ዕለት። ደዊሉ ናይ ቢንያም ብላይቭ ማለት እዩ። ምክንያቱ ቢንያም ምሳና ስለ ዘየለ ግድነት ከዓ ክከታተሎ ስለ ዘለዎ ደዊልካ ባዕልኻ ኣይነተን ዕጫ ይሪኦ ስለ ዘየለ ግን ብናቱ ውክልና ጌርካ ከተልዕለሉ ኢኻ። ቅድም ግን ኣነ ፅቡቅ እንታይ ሓሳብ ኣለኒ ከም ቴክኒክ ይሙን ሓወይ ኣብ ርእሲ ሓሳብካ እንታይ ክሕብረካ ይደሊ። ቁፅሪ ስለ ዘይብሉ ቁፅሪ ክንዲ ዝልዕለለይ ክብሎ ይክእል እዩ። ተሰሪዐን ኣለዋ እሞ ካብ ፀጋም መበል ክንደይ ትኸልዕለልካ ወይ ካብ የማን መበል ክንደይ ትኸልዕለልካ ክትብሎ ትኽእል ኢኻ። ብርህቲ ንምዃን ማለት እዩ። ስለዚ ይሙን ሓወይ ይህንጢናካ ኣለና ብክብሪ ንመድረክ። ይሙነይ ፅቡቅ ዕድል። ኣብዚኣ ክንገብራ ኢና። ኣብዚኣ ክትከውን ኢኻ። ሕጂ ማእከል ኢኻ። ደሓን ናብ ዕጫ ህሩግ ከይነብሎ ኣቐዲምና ሲ ሕቶታት ክንሓቶ ገለ ንእሽተይ ደርፊ ህያብ ምሃብ ቅድም ከመይ ምዃኑ ክንሓቶ ኣሪ ሓወይ። በዓልቲ ቤቱ ኣንበሳ ምዃና ተነጊርና እዩ። ከመይ ኢኻ ኣብ ሓድሽ ዓመት ኣብ ዝኾነ ዝተፈላለየ በዓላት ህያብ ትህብ ዶ ወይ ከመይ ትቕበል ዶ? ብጣዕሚ። ይቕበል። ባላ ተቐቢሉ እንዲ። እወ። በዓልቲ ቤቱ ከም ዝሃበቶ ድዳ ምዃና ተቐበል የለ ሓንቲ። ናይ ብሓቂ እኮ። ናይ ብሓቂ እታ ስእሊ ዝሃብኩም ምስ ረኣኽዋ ሒዘላ ምስ ከድኩሲ ኣጋጣሚስ ወፂያ ፀኒሓትኒ። ደቀይ ጥራይ እዮም ፀኒሖምኒ። ምስ ኣተኹ ግን ንዓ ኣነ ከዓ ጨርቂ ገይረ ሸፊነ እያ። ዝገበርኩ ይነግረካ ዘለኹ። እወ፣ thank you። ደገ ፀኒሓ ምስ መፀት፣ እንታይ ዳ ዝገለገለ ኢና? ሕጂ እቲ ንእሽተይ ወደይ ወዲ 8 ዓመት እዩ። ማማ ክፈት እያ ኢልዋ። ክፍት ምስ ኣበለታ፣ ርኢ ምስ ኣብለቶ፣ ውይ፣ የማን ኢላትኒ። ከመይ ፍትሕያ ኢልያስ? እወ። ህድሞና ነባሪት ንኽብረይ ኢለ ዝሃቡኒ እዮም ኢልያስ። ከፅብቐልካ ኸ ዝባድላ እምበር ኢላትኒ። ብጣዕሚ ዝገዝኣለይ እንደ ሲኢነስ ክገዝኣልካ ኢላ ፕሮሚስ ኣትያትለይ። ሕጂ እዚኣ ሓቀኛ እያ ማለት እያ። ተቐኒልና ይሙን ሓወይ። ብጣዕሚ ፅቡቅ። ይሙን ድምፃዊ ይደርፍ እኮ ይሙን። ሓፍተይ ትፈልጥ ዶ? ከምኡ ኢልካ ንዓንቶ እምበር ኣይፈልጥን እየ ነይረ። እሞ ኮፍ ምስ በልካ ዶ ይሕሸና ዋላ ሕጂ ትደርፈልና? እስከ መኽፈት ሸውሃት ከዓ ኮንታ። ሃንደበት ባናትኩም ጓደሽ። ጠጥዕሙ እንዳብላዕኹም ሲ ዱብ ከኣቢልኩም። እንታይ ቦታ ሪድኒ ብዙሕታሽሚ ኮንኩን ግን ዳሕና ሓንቲ ንእሽተይ ነገር ክደርፈልኩም እምበር እየ። ምክንያቱ በዚ ምክንያት ሓድሽ ዓመትን በዓል ልደትን ምዃን ናይ ክቡር ስነ ጥበባዊ ኣቦና በረኸት መንግስተኣብ። ፅቡቅ። ባህር ድምፃዊ ኣቦና በረኸት መንግስተኣብ። ዶክተር በረኸት መንግስተኣብ። ትረኣየኒ ጎቦ ተኸዊላ፣ ብንፋስ በረኻ ልኡኽ ሰዲደላ። እናፍቕ ኣለኹ መለይ ደሓን ዶላ፣ መለይ ደሓን ዶላ። ኣታ ሓላፍ መንገዲ ተረኽብካያ መለይ ሰላም በለለይ። ኣታ ሓላፍ መገዲ ተረኺብካያ መለይ ሰላም በለለይ። እዚኣ ጽቡቕቲ እያ። እዚኣ መምጽኢተይ ደርፎ እዚኣ ኸዓ ንምንታይ ኣምጺኣ መስለካ? እወ። ኣጋጣሚ እንዲኻ ሓቲትካኒ። እወ፣ ይሙን ሓወይ። ምስዚ ተኸታታሊ ናይዚ ነባሪት ህድሞና፣ ህድሞና ነባሪት ዘሎ ኣብ ማዕዶ ዘሎ ህዝብና ብሃንቀውታ ዓዱን ህዝቡን ናፊቑ ዘሎ፣ ቤተሰቡ ናፊቑ ዘሎ፣ ንዕኡ መራኸቢት ክትኮነኒ ኢለ እሞ፣ ኣብ ዘለናዮ ሰላም፣ ፍቕርን ሰላም ይኾን። የቐንየልና፣ የቐንየልና፣ ክብረት ሃበልና። ብሓቂ ንኹሉ ህዝቢ ኤርትራ ኣብ ውሽጢ ሃገርና ወጻእን ኮይኑ ነዚ መደብ ኣብ ምክትታል ዝርከብ ዘሎ ርሑስ ሓድሽ ዓመትን ቅንያት በዓል ልደትን ክኾነልና ንምነ። ኣብ ርእሲኡ ድማ ንኹሉ ህዝቢ ኤርትራ ኣብ ስደት ዝርከብ፣ ከምዚ ሙን ሓወይ ክጠቕሶ ዝጸንሐ፣ ብሰላም ናብ ቤቱ ተመሊሱ ኣብ ዝኾነ ይኹን ሰዓት ምስ ኩሉ ፈታዊኡ ዝተሓቋቆፈሉ ግዜ ይሃበና። ኣብ ዘለዎ ድማ ሰላምን ጥዕናን ንዕኦም ንኹሎም እዞም ኣሕዋትናን ኣቦታትናን ንኣሽቱ ኣሕዋትናን። ኮይንልና እዩ፣ ኮይንልና እዩ። ኦኬ፣ ነይ። ንኺድ እዩ ሙን ሓወይ። እሞ ድላይካ መሪጽካ ፋሕ ክነብለልካ ዶ? ኖ፣ ኖ። ጽቡቕ ኣለዎ። ፈታውየይ፣ ዓርከይ፣ ብጻየይ፣ መሳርሕተይ እንድዩ። ኣብኡ ክትጅምር ዶ? እወ። ብጣዕሚ ጽቡቕ። ከምኣ ትሓይሽ። ጽቡቕ፣ ጽቡቕ፣ ጽቡቕ። 10 ስለ ዘለዋ ኣልዒለያ ከይበልካያ ብጣዕሚ ጽቡቕ። እወ፣ ናተይ ተልዒለሲ ሰሲዐ ከይብለኒ ሰብ ከኣ። ሕራይ። ተስፋ ንገብር። እወ። ኣብ መስመር ክጸንሓና። ላውድ ስፒከር እቲናዮ ኣለና። ሄሎ። ሄሎ፣ ሄሎ። መርሓባ። ሄሎ፣ በርቂ፣ በርቂ፣ በርቂ ሓደ። በርቂ፣ በርቂ ሓደ። ከመይ ትኸውን? ደሓን ተመስገን ኣምላኽ። ከመይ ኣሎ ስራሕ? ኩሉ ጽቡቕ። እሞ ቢኒ ሓወይ፣ ሶሪ፣ ኣብ ህድሞና ነባሪት እየ ዘለኹ። እወ፣ ሕራይ። ሕጂ እቲ ኩሉ ፕሮግራማት ዘሎ ክነግረካ ኣይክእልን እየ። ብጣዕሚ ደስ ዘብል እዩ። በቃ፣ ኣደነው ንስኻ ተትህሉ ከመይ ምጸበቐ ነይሩ። ስራሕ ኣኼባ ኢሎም እንድዮም። እወ፣ ደሓን፣ ደሓን። እወ፣ ሕጂ እንታይ ክብለካ ዘለኹ? ኣብ ስእሊ ከም ዘሎ። ኣብ ስእሊ ከም ዘለኻ እንዲና ንፈልጥ ኩልና። እወ፣ ኣብ ስእሊ ኣለኹ። ሕጂ ኣነ ብሽምካ ዕጫ ከልዕል እየ። ሕራይ፣ እሺ። እቲ ካልእ ህያባት ሂቦምኒ ዘለዉ ብሽምካ ከኣ ተቐቢለልካ ኣለኹ። መርሓባ። ሕጂ ክንዲ ሰስዔ መጀመርያ ናተይ ዘልዕል ብኣኻ ክጅምር ስለ ዝደለኹ እየ ደዊለልካ። ቁጽሪ 1 እያ በጺሓትና። ኣባይ ማና ሓወይ። ሕጂ ሓዊ ሃብካ። ቁጽሪ 1 እያ በጺሓትና ዘላ። ሕጂ ካብዘን ተሰሪዐን ዘለዋ መበል ክንደይ ተርታ ዘላ ከልዕለልካ? ቁጽሪ ኣለዋ። 10 እየን ዘለዋ። 10? እወ። ካብ ጸጋም ወይ ካብ የማን? ካብ የማን ንጸጋም ወይ ከዓ ካብ ጸጋም ንየማን? ካብ ጸጋም ንየማን። ካብ ጸጋም ንየማን መበል ክንደይ ከልዕለልካ? መበል ሸሞንተ። መበል ሸሞንተ። ሕራይ፣ ኣልዕለሉ። ኣልዒለልካ ኣሎ። ኣብ መስመር ጽናሕ። ኣብ መስመር ጽናሕ፣ ኣይትዕጸዋ። ጽቡቕ፣ ቢና ሓወይ። ኣብ ስእሊ ኣለኻ፣ ኣሬ፣ ኣብ ስእሊ ኣለኻ፣ ይኸፍተልካ ኣሎ። ብቐጥታ ንእግረ መንገድኻ ንመላእ ህዝቢ ኤርትራ ናይ ሓድሽ ዓመት መልእኽቲ ከተመሓላልፍ። ሕራይ፣ ብመጀመርታ ንመላእ ኣሎ፣ ኣሎ። ሚኒስትሪ ምክልኻል እንኳዕ ኣብጽሓና ንሓድሽ ዓመት እብል። ሕራይ፣ ካብኡ ጽቡቕ። ከዓ ንፈተውተይን ቲፎዘይን ከዓ እንኳዕ ኣብጽሓና ይብሎም። ሕራይ። እዚኦም ኣብዚ ምሳይ ዘለዉ ከዓ ኣለዉ። ምስኦም ክሳብ ዝቐነኹ ከዓ በዓል ሸዊት፣ በዓል ታች፣ ኩሎም በዓል ኢሱ፣ በዓል ፊልዲ፣ ከምኡ እውን በዓል ስማይት፣ መሳርሕትኻ። እወ። በዓል ርግኣለም፣ ንኩላቶም ከዓ በዓል ሮቢ እንኳዕ ኣብጽሓና ንሓድሽ ዓመት ክብል እደሊ። የቐንየልና። ንዓኹም ከዓ ነዚ መደብ ኣዳሊኹም ከምዚ ንክገብር ዘፋፋኹምና ከዓ ብጣዕሚ እየ ዘመስግነኩም። እንኳዕ ኣብጽሓና ንሓድሽ ዓመት ከዓ እብለኩም። ብፍላይ ከዓ ንኤንተርቴይመንት ህድሞና። የቐንየልና ቢና ሓወይ፣ ንሕና ድማ ኣዚና ነመስግነካ። ምስ ስድራ ቤትካን ምስ ፈተውትኻን ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ንምነየልካ። ጽቡቕ ዕጫ ከኣ ይብጻሕካ። ሰናይ ምንዮትና ንገልጽ። ጽቡቕ። ይሙን ይኸፍታ ኣሎ ሕጂ። ኣብ መስመር ጽንሓኒ። ይኸፍታ ኣለኹ ቢኒ ሓወይ። እስከ እታ ዝበጽሓቶ? ዋ፣ ዋ! ቁጽሪ 8 በጺሓትካ። ከምታ ቁጽሪ 8 በጺሓትካ ኣላ። ጽቡቕ። ናይዚ ውድድር እዚ እታ ዕውትቲ ዕጫ ቁጽሪ 0 እያ። ኣጋጣሚ ኮይኑ ቁጽሪ 8 በጺሓትካ ኣላ። እዚ ክበሃል ከሎ ግን ኣብ ቁጽሪ 8 ተሓቒፉ ዘሎ ሓፍተይ ከተንብበልና እያ። ሕራይ። ኮቦርታ ዓቢ፣ ኮምፈርት፣ ኮቦርታ። መርገጺ ሕራይ። ናይ እግሪ፣ ቀስ ኢልካ ኢላ። ኣንሶላ ምስ ከብርሌቶ፣ ክልተ መደገፊ መተርኣስ፣ ቴርሙስ፣ ቢያቲ ሽዱሽተ ሓባ፣ መምተሪ ጣውላ ምስ ካራታቱ፣ ሰትዩ እዚ ኣርባዕተ ኣለዎ። ናይ ፍሩታ መቐመጢ በጺሕካ ኣሎ ቢኒ፣ እንቋዕ ሓጎሰካ፣ ኣብ ዘለኻዮ ከኣ የሳልጠልካ፣ ርሑስ ሓድሽ ዓመት። ኣሜን፣ ኣሜን፣ ኣሜን። ንኹላህና እንቋዕ ሓጎሰና፣ እንቋዕ ሓጎሰና። ቴንክ ዩ ካብለኩም ኣነ። ቢኒ ሓወይ፣ መየሙን። መቸም እዚ ተዋሂብካ ዘሎ ንብረት ለብዘበን መቸም ጥሪ ኣይትሕልፋን ትኸውን። ኣይሕልፋን እየ፣ ኣይሕልፋን እየ። ሕጂ ክብርዓወላ እየ። በቃ፣ እሞ በቃ፣ ቴንክ ዩ፣ ቴንክ ዩ፣ ቢኒ ሓወይ። ስራሕኻ ብግቡእ ወዲእኻ ብሰላም ዓዲ ኣስመራ ክትመጽእ ተስፋ ገብር። ሕራይ፣ ሕራይ። ፍቱዋት ተኸታተልትና፣ ከምዚ ትርእይዎ ዝጸናሕኩም ቢኒ ምሳና ስለ ዘይነበረ ብውክልና ብናይ ይሙን ብዝመረጻ ዕጫ ቁጽሪ 8 እያ በጺሓቶ ዘላ። ስለዚ ሮዲ ሒዛትልና ክትመጽእ እያ እቲ ዝተዋሃቦ ህያባት። ሮዲ ናብ ስቴጅ። ኤኮ፣ የቐነልና ሮዳስ ሓፍተይ። ብውክልና ይሙን ሓወይ ተቐበለና። ተን ዝኽፈታ፣ የላ ሓፍተይ፣ ተን ዝኽፈታ ከም ናይ ዝሓለፈ። ኤኮ። ዋ። ቢንያም ደኣ እሞ እዚ ንረኺቡን ከመይ ገይሩ ጥሪ ኣይሕልፋን እዩ ለዘመን ክምርዓወለን እዩ። ኣነ ዋላ ዘን ንዓይ ዝበፅሓኒ ህወይ እሞ በቃ ክምርዖ እዩ። እዚአን ቢያታተን። እዚኣ ኸዓ ይሙን ከም ትሪኦ ዘለኻ ሰት ናይ ፍሩታታት መቐመጢ እያ። ብጣዕሚ ፅቡቕ። ኣብዚ ዘሎ ኸዓ ይሙን ሓወይ። ህድሞና ነባሪት ሓላፍነት ተኽብዱልና ኣለኹም። ብልቤ ተሓጒሰ። ኤኮ። እዚኣ ኣብ ዝኾነ ይኹን ሰዓት ውዑይ ጥራሕ ደይኮነ ዋላ እውን ዝሑል ማይ ሒዝላ ክኸይድ ይኽእል እዩ። ኩሉ ነገር። ኣነ ክጥቀመላ ኣይደልየን እየ። ቅርሲ እያ እዚኣ። ዘይቀልዓለም፣ ዘይቀልዓለም። ብጣዕሚ ፅቡቕ፣ ብጣዕሚ ፅቡቕ። ንዓኻ ድማ ፅቡቕ ዕድል ንምነየልካ ይሙን ሓወይ። ስለዚ ነብሲ ወከፍ ደሓን ኣይነቀራርበን። እንታይ ደ ከም ዝተላዕላ መታን ክርእይወን። ሕረ። ፀገም የለን። ይሙን፣ ኤኮ። ይሙን፣ ፅቡቕ ዕድል ንምነየልካ ይሙን ሓወይ። ኣጆኻ ይሙነይ፣ ኣጆኻ። ይሙን ኩሻፋ ገይሩ ብኤክስሬያዊ መንገዲ እዩ ዝዕዘበን ዘሎ። እዚ ኤክስሬይ ስታይል ይሙን ተባሂሉ ይፅዋዕ እዚ ዓይነት ቅዲ እዚ። ርኢኸ? ቴክኒክ ርኢኸ? በዚ እንዳጠመትኩ በቲ ኣልዒላ። ስታይል። ፅቡቕ ዕድል እዩ። ኖ፣ ኣነ ሓንሳብ ፅቡቕ ነገር ስለ ዝተዛረብኩ ሕጂ ንድሕሪት ኣይምለስን እየ። በቃ። ኣነ ቁፅሪ 0 ኩሉ ግዜ ኣብ ሓድሽ ዓመት ፅቡቕ ነገር ኢኻ ትምነ እሞ ቁፅሪ 0 ንወዲ ክብሪ ሂበ እየ። በቃ። ልክዕ። 7 እያ ትኸውን እዚኣ። ዋይ፣ ተቃራራቢ ከዓ ናይ ክልቲኦም ከዓ። 7፣ 8ን 7ን። ይገርመክ፣ ሓደ ሕጂ እንዲና። ዋላ ኣብቲ ቦታ ትሪኢ ኣለኻ፣ ማዕረ ክንደይ እቲ ባዶ 7 ዝርዝር በፂሐን ዘለዋ ኣብ ባዶ 7። እንታይ እቲ ብዕራይ ድየ ዝርኢ ዘለኹ? ቧ። ኣብ ቁፅሪ 7 በፂሐናኻ ዘለዋ ይሙን ዘመናዊ ድስቲ ሽዱሽተ ሓባ ማለት እዩ። ናይ ማይ ጆክ ምስ ብርጭቆታቱ መስተዪ፣ ናይ ፍሩታ መቐመጢ፣ ቢያቲ ሽዱሽተ ሓባ፣ መምተሪ ጣውላ ምስ ካራታቱ ሰት። የቐንየለይ። ዎ፣ ዎ፣ ሃብኒ ሄላ ሓፍተይ። የቐንየለይ። ብጣዕሚ ፅቡቕ። ኣዋ። ሕጂ እንታይ ክንገብር ኢና? ህያባትካ ብሞዴልና ክመፀካ እዩ እውን። ብጣዕሚ የቐንየለይ። ይሙን ሓወይ፣ ዝገርም እዩ ከዓ። ከም ብሓንሳብ ከም ምዃኖም መጠን እዚ ቁፅሪ 7ን ቁፅሪ 8ን ርኢናዮ ኢና ቦታታት ዝፀንሑ። እወ፣ ፍልል በበይኑ እዩ። ዓቢ ፍልል እዩ ነይሩ ኣረ። እቲ ልቢ ብሓንሳእ እንድዩ። ካልኣይ ኣብ ስራሕ ብሓንሳብ፣ እቲ ቁፅሪ እውን ተቀራራቢ ብሓንሳብ። ዋላ የዕሩኽ። የዕሩኽ ከዓ ናይ ነዊሕ ዓመታት መሳርሕቲ። ኣዝና ንፋተዎ ሰባት። ፅቡቕ። ሓቂ ቴንክ ዩ። የቐንየልና። ሕራይ፣ ሕራይ፣ ሮዳ ሓፍተይ ክሕግዘኪ እየ። ዋላ ንዓይ እንዲ ክገሪህክን ፍንው ኣቢልክለይሲ። ያኮ፣ የላ ሓፍተይ እቲኣ። ርድእቲ እያ መስለኒ። ንከምዚኣ ሞነ ዝውራ፣ ሙነ ዝበለጸ ስእሊ በዚላ። ኣብዚ፣ ኣብዚ፣ ኣብዚ ኣላ። ተሽማይ ትኾን፣ ከይትኸብዳ። ደሓን፣ ድግፍ ኣቢልና እንድሕር ሒዝና። ዋው፣ ኣቶ ወዲ፣ ይሙናይ። ዋ። ዋ። ብድላይካ ስታይል ማንካ ኻ። ብደስ ዝበለካ ትኹን። በዓልቲ ቤትካ፣ ዋ፣ ግሬት። ጉባኤ ጊፍት ዝሃበ ጊፍት ይመጾ ዝበሃል እዚ እዩ። ናይታ ተመንያ ባድላ ዝገዛእትልካ ይሙን ሓወይ። ብሓቂ ይግባእ። ኣለናቸው። ህድሞና ነባሪት። ሃበኒ ይሙን ሓወይ፣ ባዕለይ ክሕግዘካ እየ። እዚኣ ከቐምጠልካ እየ ዘለና። ገፍቶ? እስከ እዚኣ ገርና ክንሪኣ። ርዱእ ነገር እዩ። እዚኣ ርዱእ እያ። የሙን እዚኣ ኸዓ ሰዓት እያ፣ ከምዚኣ ትሪእዋ ዘለኹም ክቡራት ተዓዘብትና። ዋው። ሽዱሽተ ቢያቲ። ካራ መምከሪ ምስ ሰት ማለት እዩ። ሰዓት። እዚአን ከዓ ብኬርካ ድየን? እወ፣ ጆክ መስተይ ማይ ሰት። እስከ፣ እስከ፣ እዚኣ ጌርና ንተዓዘብትና ክንሪኦ። እዚኣ ድማ ሄሊኮፕተር ክድውል ዶ? እ? ሄሊኮፕተር? ካብ ሓይሊ ኣየር ሄሊኮፕተር ከም ይሙን ሓወያ። እዚኣ ከዓ ከም ናይ ከም ናይ ቢንያም፣ Thank you። ከይስበረካ። ከርእየና፣ ከርእየና። ኤኮ፣ ኤንጆይ። ዩምነይ፣ ከምዚ ክትሪኦ ዝጸናሕካ ናትካን ናይ ቢንን ብውክልና ኢኻ እዚ ህያባት ተቐቢልካ ዘለኻ። እዚ ከም ህያብ ወይ ከኣ ናይ ሓድሽ ዓመት መግለጺ ኢልና ኢና ብሽም ህድሞና ነባሪት ክንዕድለካ ጸኒሕና። ንዓኹም ዝበቅዕ ህያብ ኣይኮነን ብሓቂ። ምስቲ ክብርኹም፣ ምስቲ ስነ-ጥበባዊ ስርሓትኩም ርኢኻ፣ ግን ነቲ በዓል ንመድመቒ ብምባል ኢና ሂብናካ ዘለና እሞ፣ ደጊምና ደጋጊምና ንዓኻን ስድራ ቤትካን ርሑስ ሓድሽ ዓመት። ኣሜን። ንዓኹም ከኣ ርሑስ ሓድሽ ዓመት። ኣሜን። በዚ ኣጋጣሚ ናይ ሓጎስ ክዛረብ። ሕራይ። ኣባኻ። ኦኬ። ቦ ይሙነይ። ኣንተ ኢለያ እያ ናይ ከምዚ ካብተን ዝሰራሕክወን ስርሓታት ሲ ህድሞና ነባሪት ካብቲ ነባሪት ዘብላ ነገራትን ካብቲ ተፈታዊት ዘግብራ ነገራትን ካብቲ ዘድንቓ ነገራትን ሓደ እዚ ትሕዝቶ እዚ ይኮነን። እንታይ ደኣ እቲ ኣኽብሮት እዩ። ስለዚ ኣባና ዘለኩም ኣብ ስነ ጥበባውያን ናይ ኤርትራ ናይ ሃገርና ዝበርከትናዮ ዘየለ ነገር፣ እተን ዝሰራሕናየን ስራሓት ከም ዓቢ ነገር ቆጺርኩም ኣኽቢርኩም ከምዚ ክትገብሩ ምኽኣልኩም ብልቢ እየ ደመስግነኩም። ኣሜን። ሓወይ፣ ኣብ ስራሕ ንበር። እዚ ክብሪ እዚ ረኺብናዮ ዘለና ከኣኒ ብመንገዲ ህድሞና ነባሪት ዋላ እኳ እንተኾነ፣ ብመንገዲ እቲ ኣኽባሪ ናይ ስነ ጥበብና፣ ኣኽባሪ ናህና ኮይኑ ዘሎ እቲ ሕብረተሰብና እዩ እሞ፣ እዚ ኩሉ ተዋሂብናዮ ዘለና ገጸ በረኸት ነዚ ክቡር ህዝቢ እዚ ኣወፍየዮ ኣለኹ። ክንዲ ኣብ ነፍሲ ወከፍ ገዛኹም ሓሓንቲ ሒዘ ከክም ዝብጻሕኩልኩም ጌርኩም ቁጸርዎ። እዚ ረኺበዮ ዘለኹ ክብሪ እዚ ናይ ኩሉ ህዝቢ ገይረዮ ኣለኹ። ንእግረ መንገደይ ሓንቲ ፕሮሚስ ክኣቱ። ኣብ ዝሓለፈ ግዜ ሓንቲ ንእሽተይ ኢንተርቪው ገይረ ነይረ። ስነ ጥበባዊ ስራሕ ናተይ ክጅምር ኢለ ቃል ኣትየ ኣለኹ። እተን ቃል ዝኣተኽወን ስነ ጥበባዊ ስርሓት ኮሜዲ ስራሕ ንመጀመርያ ግዜ ኣብ 2024 ነባሪ ህድሞና ነባሪት ገይረ ሓንቲ ስራሕ ከቕርበልኩም በዚ ኣጋጣሚ ቃል ኣቱ። ህያብ ናተይ ማለት እዩ ከዓ። ሓወይ ንበረልና፣ ክብረት ሃበና። ቴንክ ዩ። ብጣዕሚ እየ ዘመስግን። ይሙን ብጣዕሚ ኢና ነመስግነካ ደጊምና ደጋጊምና። ከምዚ ክትብለና ዝጸናሕካ ኣብ 2024 ብጣዕሚ ብዙሕ ነገራት ኢና ካባኻ ክንጽበ፣ ስራሓትካ ክዓብየልካ ዓመት ዓመት ከኣኒ ተስፋ እንዳገበርና፣ ከምቲ ዝበልካና ንስኻ እውን ንዓና እውን ርእይቶ ሂብካና ኢኻ፣ ንህድሞና ነባሪት ዝጠቅም ርእይቶ ሂብካና ኢኻ እሞ ህድሞና ነባሪት ከኣ ኣብ 2024 ብዝለዓለ ብዝሓየለ ዝተፈላለየ ስራሓት ሒዛ ክትመጽእ ምዃና በዚ ኣጋጣሚ እዚ ንኩላትኩም ቃል እንዳኣተና ጽቡቕ። የቐንየልና። ጽቡቕ። ይሙን ሓወይ ኣዝዩ ንፉዕ ኮሜድያን እዩ። መዓስ እዩ ናቱ ኮሜዲ ሒዙ ዝመጻና ኢለ እንድየ ዝጽበ ነይረ። ሕጂ ነጊርና። ኩሉ ግዜ ኣብ ዝተፈላለየ ስራሓት ምስ ዮናስ ማይናስ ኢና ንዕዘቦ። እዎ። ካብ ኮሜዲ ወጻኢ ከኣ ዋላ ከምቲ ብቐዳማይ ዝረኣኽዮ ኣብ ተራ ኢንተርቪው ሲ ኣብታ ልዕሊ ቮልጎሰይ ተሰቒሉ ጸኒሑ። ዋላ ህይወቱ ዋላ ኣብቲ ኖርማል ተራ ምርኻብ ከኣ እዩ ኮሜድያን ይሙን። ስለዚ ይሙን ሓወይ ኣብ ስራሕካ ዓወትን ኣሳልጦን ንምነየልካ። ብዝኾነ ቴንክ ዩ ብጣዕሚ። ይሙን ብጣዕሚ እየ ተሓጒሰ ዘለኹ። የቐንየልና ይሙን ሓወይ። ክብረት ሃበና። ኦኬ። ቴንክ ዩ። ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። ክብረት ሃበልና። እሺ። የቐንየልና፣ ንሕግዘካ ኢና። ቅድም ናይ ቢኒ በዚ እሞ ክነውፀን። ደጊምና ፍትዋትን ክቡራትን ተኸታተልቲ፣ ከምዚ ክትከታተልዎ ዝጸናሕኩም ምስ ይሙን ሓወይ ከነካይዶ ዝጸናሕና ባህ ዘብል ዕላል ኣብዚ ዛዚምና ኣለና። ስለዚ ንምሽካም ሓገዝ ድሕሪ መድረኽ ዘለዉ ኣካየድቲ እውን ክንሓትት ኢና። ንኺድ፣ የቐንየልና። ርሑስ ሓድሽ ዓመት ምስ መላእ ስድራ ቤትካን ፈተውትኻን። ኦኬ። ርሑስ ሓድሽ ዓመት ንመላእ ህዝቢ ኤርትራ። የቐንየልና። ሰላም ንዓኹም። ከም ዝኣረ ክብሎ ዝጸንሐ እዚ ትርእይዎ ዘለኹም ህያባት ንዕኦም ዝበቅዕ ኣይኮነን፣ ኣዝዩ ንእሽቶ እዩ። ዝኾነ ግን ነዚ በዓልና ዝኸውን ነዚ ንምድማቕ ብምባል ኢና ንህቦም ዘለና። ይሙን ክንሕግዘካ ኢና ካብ መድረኽ ከነውፅኦ። ኦኬ። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት። ከምዚ ትከታተልዎ ዘለኹም ብምኽንያት ሓድሽ ዓመት ነቶም ኣዚና ንፈትዎምን ነኽብሮምን ነፍቅሮምን ስነ ጥበባውያን ናይ ሃገርና ምሳና ሓቢሮም ንኽውዕሉ ኣብዚ ኣብ ኣዳራሽ ምሳና ዓዲምናዮም ኣለና። ሕጂ ዝመጻና ወዲ ክብሪ እዩ። ኣጋጣሚ ኮይኑ መገሻታት ናይ ስራሕ ጽዑቕ እንድዩ ዘሎ ሄሉ ሓፍተይ። ወዲ ክብሪ እውን ልክዕ ከም ናይ ይሙን በይኑ እዩ። ምኽንያቱ F5 ብባህላዊ ስራሓት ንጥፈታት ገይሹ ኣሎ። ግዜ እዩ ኸዓ እዚ ቅንያት እዚ፣ ምኽንያቱ ኣዝዩ ኣብ ጽዑቕ ስራሕ እዮም ዘለዉ ኩሎም ስነ ጥበባውያን። ከምቲ ደደው ኢልና ክንሓቶም ከለናስ ከምዚ ኣለኒ ከምዚ እንዳበሉ ነታ ግዜኦም ብጣዕሚ ኣጻቢቦም እዮም ኩላቶም መጺኦምና ዘለዉ። ከምዚ ዝበልካዮ ሕጂ ኸዓ F5 ንባህላዊ ስራሓት ገይሹ ስለ ዘሎ ብቐረባ ክንረኽቦ ኣይንኽእልን ኢና። ስለዚ ብወኪል ብናይ ወዲ ክብሪ ኢና ክንሰርሓ እዛ ፕሮግራም። ኣዝዩ ከቢድ እዩ ንኹሎም ን10ቲኦም ኣብ ሓደ እዋን ኣብ ሓደ ሰዓት ንኸተምጾም። ሕጂ ኣጋጣሚ ኮይኑ ኩልና ኣብታ ናይ ዕረፍቲ ግዜና ኢና መጺና ዘለና። ምኽንያቱ ንዖም እታ ዝሓሸት ግዜ እዚኣ ስለ ዝኾነት። በዚ ኣጋጣሚ እዚ ወዲ ክብሪ ብኽብሪ ንዕድም ናብ ናይ ክብሪ ቦታ። ኩላ ክብሪ እያ ትውድእ ናይ ወዲ ክብሪ። ወዲ ክብሪ ይኣቱ ኣሎ ብኽብሪ። ወዲ ክብሪ፣ እንኳዕ ደሓን መጻኹም። ርሑስ ሓድሽ ዓመት። ኣሜን፣ ኣሜን። ንበሩልና እስከ መጀመርታ ወዲ ክብሪ ሓወይ። እኮ ጽቡቕ። F5 ሓወይ። እወ፣ F5 ከዓ ምሳይ ኣሎ ብመንፈስ ዋላ ተረሓቐ። ብጣዕሚ ጽቡቕ። እንቋዕ ደሓን መጻኻና ወዲ ክብሪ። እንቋዕ ደሓን ጸናሕኩም። ኣዚና ነመስግን ስለቲ ግዜኻ ወፊኻ ኣብዚ ብምርካብካ። F5 ዘይመጻሉ ምኽንያት ንተዓዘብቲ ሓቢርና እንዲና። ዝያዳ ኸኣ ምስኡ ብቐረባ ክትደዋወሉ ስለ ዝወዓልኩም እስከ ንተዓዘብቲ እቲ ሓበሬታ ክትሕልፈልና። እወ፣ ክቡራት ተዓዘብትና ወይ ከዓ ደገፍትና ኣብ ውሽጥን ኣብ ደገን ዘለኹም ህዝቢ ኤርትራ፣ ብመጀመርያ በዚ መጺኡ ዘሎ ሓድሽ ዓመትን ርሑስ በዓል ልደትን እንቋዕ ኣብዚ ብቅዓና ክብል ደሊ። ኣሜን፣ ኣሜን። ብተወሳኺ ኣነ በይነይ ጥራይ ዘይኮንኩ እንተላይ ናይ ብጻየይ F5 ኮይነ እየ ዝዛረብ ዘለኹ ማለት እዩ። በዚ ኣጋጣሚ F5 ኣብ ስራሕ ስለ ዝኸደ ዋላ ድውል ውዒልናሉ እውን ክንረኽቦ ኣይከኣልናን። ምኽንያቱ ገይሹ ኣሎ ብስራሕ። ኣብዚ እዋን እዚ ኸዓ ጽዑቕ ናይ ባህላዊ ስራሓት ስለ ዘለና ኩልና ኣነ እውን ስራሕ ገዲፈ እየ መፅየ ማለት እዩ። በዚ ኣጋጣሚ ግን እዚ ዓመት እዚ ህድሞና ነባሪት ቀፃሊ ፀዊዖም ኣብዚ ምስ ህዝብናን ምስ ደገፍትናን ዝራኽቡና፣ ምስ ሙሉእ ዓለም ዝራኽቡና ዘለዉ ክብርን ምስጋናን ይብፅሓዮም እብል። ኣሜን። እቲ ምንታይ ሲ ንመጀመርያ እቲ ንረኽቦ ዘለና ክብሪ ስነ ጥበባውያን ኤርትራ ከምዚ ገይሮም ክብሪ ክቡና ከለዉ ብጣዕሚ ህያብ ዘይኮነ ካብ ሰብ ትፅበዮ እቲ ተስፋ ኣለናልኩም ክብለካ ከሎ እቲ ህዝብኻ ንስኻ ከዓ ተቢዕኻ ትሰርሕ። ካብቲ ዝነበርናዮ ዓብዪ ዝላ እዩ ንዓና እዚ ሕጂ። ዓብዪ ዝላ ህዝብና ሲ ካብቲ ንሰርሖ ነበርና ዝለዓለ መስዋእቲ ከፊልና ከነሐጉሶ ከም ዘለና ኣብቶም ዝለዓለ ሃገራት ዓለም በፂሐንኦ ዘለዋ ከምኣተን ክንበፅሕ ተስፋ ይገብር። በዚ ኣጋጣሚ ርሑስ በዓል፣ ርሑስ ሓድሽ ዓመት ይግበረልና ይብል። ኣብ ውሽጥን ኣብ ደገን ዘለኹም ሓይልታት ምክልኻል ኤርትራ፣ ብምሉእ ህዝቢ ኤርትራ ኮታ እዚ ንሕና ረኺብናዮ ዘለና ብህድሞና ነባሪት ዝግበረልና ዘሎ እዚ ነፀብራቕ ናትኩም ናይ ህዝብና ማለት እዩ። ንህድሞና ነባሪት እታ ያታዊት ህድሞና ሲ ንሳ እያ፣ እታ ናይ ጥንቲ ናይ ወለድና ንሳ እያ። ነዚ ኣርማ ዝልዒላ እያ ህድሞና ነባሪት ከዓ ብሽምኩምን ብሽም ህዝቢ ኤርትራን ኮይና ነዚ ንዓና ኣብዚ ፀዊዓ ምስ ዓለማት ምስ ህዝባ ተራኽበና ዘላን ካልእ ካልእ ትገብሮ ዘላ ጎስጓሳትን እዚ ብጣዕሚ ክምስገን ይግባእ። ኩሉ ከዓ ህድሞና ነባሪት ብሽም ስነ ጥበባውያን ኤርትራ እውን እዛ ቻነል እዚኣ ብጣዕሚ ትዕግብ ኮይና ሰሚዕና ረኺብናያ ኣለና። ክንዳና ከዓ ንስኻትኩም ከዓ እዚኣ ክትምዕብለልናን እቲ ናትና ነፀብራቕ ኮይና ክትቕፅለልናን ከዓ ተስፋ ገብር። በዚ ኣጋጣሚ ርሑስ ኣውደ ዓመት፣ ርሑስ ሓድሽ ዓመት ይብል ደጋጊመ። የቐንየልና ወዲ ክብሪ። ክብረት ሃበልና። ኖ፣ ኖ፣ ቧ። እዚ ደኣ ወዲ ክብሪ ውሕድ እምበረ። ኣብቲ ናይ ባህላዊ ንጥፈታት ከም ትነጥፍ መጠንሲ ጭራኻ ሰስ እናበልካ ከማን ክኾነልና ከምኡ እንዲ ክስእለካ ጸኒሑ ወዲ ክብሪ። ኣይነገርኩምን እምበር ኣበ ጀዲድ ገይረ መጻኹ ነይረ። ዋ፣ ዋ። ሕጂ እቲ ናይ ኣቦታትና ብጭርኡ ገይረ መጻኹ። ደሓን ምስቲ ኩሉ ንጥፈታት እወ። ትበቆ ነቲ ሰብ። እወ። ጽቡቕ። ምስቲ ግዜ ዘየለኻ እቲ ግዜኹም ኣጻቢብኩም ስለ ዝመጽኹምና ከዓኒ። ጽቡቕ። እወ። ብመጀመርያ ህሉ ሓፍተይ እንታይ ሓሲበ ኣለኹ፣ ቅድሚ እታ ናይ ሓድሽ ዓመት ህያብ ምሃብኪ፣ ኣብ ናይ ዝሓለፈ ውድድር ዝተኻየደ፣ ከምቲ ኩሉ ግዜ ዝሓበርናዮ፣ ስእሊ ናይ F5ን ወዲ ክብሪ ናይ ክልቲኦም ዓብዩ መዘከርታ ክኸውን ኣብ ቤቶም ዘቐምጥዎ ቃል ኣቲናሎም ነርና። በዚ መሰረት ድማ ቀዲምና እተን ስእሊ ክንህቦም ኢና። ሽዑ ንF5 ኣብታ ቦትኡ ኮፍ ከነብሎ ኢና። ከም ዘሎ ምሳና ከም ዘሎ ምሳና። ሞዴል ሮዳስ ኩላትና ንኣትላ። ወዲ ክብሪ ሓወይ ብክብሪ ክትቅበለና ኢኻ። እኮ መጀመርያ ናይ ወዲ ክብሪ ናትካ። እኮ። እሞ ተሓጎሱ ምሳና። ክብረት ሃቦም፣ ግርማ ሃቦም፣ ከምዚ ገይሮም ሓወልቲ እዩ። የቐንየልና ወዲ ክብሪ። ጽቡቕ። ኣብዚኣ ከቐምጠልካ እየ። ሕራይ። ናይ F5 ከዓ እኮ። የቐንየልና። እዚኣ ከዓ ናይ ዝኽቡር ዓርከይ ከዓ ከምኣ ብሽም ህድሞና ነባሪት ኩሉ ህዝቢ ኤርትራ ከመስግነልና። ከምዚ ጌርና ሰብ ወዲ ሰብ ስእሉ እዩ ዝተርፍ እምበር ህይወቱ ኣይኮነን ዝተርፍ። የቐንየልና። ስለዚ ዝገብርዎ ዘለዉ ብጣዕሚ ሕጉስ፣ ብጣዕሚ። የቐንየልና ወዲ ክብሪ ሓወይ። ንበር። እኮ። ዋ፣ ልክዕ ከዓ ኣኺላታ። እወ፣ ማዕቐና። እወ። ሕራይ። ሸተት ከይትብል። ኣነ ከምዚ ገይረ፣ ናይ፣ እዚኣ ኣልያ እዛ መተርኣስ ከዓ ኣልያ ክእል እየ ጸገም የብሉን። በዚ ቅድሚት ግበራ። እዚ ኸማ ውሕስነት። ሕራይ፣ እወ። ዝኸበርካ F5፣ ኣብ ዘለኻዮ ዓወትን ኣሳልጦን ንምነየልካ። እወ። ርሑስ ሓድሽ ዓመት ንመላእ ስድራ ቤትካን ፈተውትኻን። እወ። ኣሪ ሓወይ፣ ከምዚ ትሪኦ ዘለኻ ኣብዛ ውድድር እዚኣ ኣብ ዝመፁና ግዜ ማለት እዩ፣ ኣዝዩ ፅቡቕ ዝኾነ ግዜያት ኢና ኣብታ ግዜ እቲኣ ማለት እዩ። ብጣዕሚ ልክዕ። ፅቡቕ ዝኾነ ግዜ ኢና ኣሕሊፍና ምስዞም ክልተ ክቡራት ስነ ጥበባውያን ናይ ሃገርና ማለት እዩ። ንዓና ኣኽቢርኩም ስለ ዝመጻኹም ደጊምና ደጋጊምና እንዳመስገንና፣ እቲ ተኸታታሊ እውን ከምቲ ንሪኦ ነበርና ኣብቲ ዝሓለፈ ግዜ እቲ ርእይቶታት። ኮመንት ኣዝዩ ብዙሕ ዝኾነ ርእይቶታት እዩ መጺኩም። ናይ መብዛሕትኦም ዕድመን ጥዕናን እዮም ተመንዮምልኩም። ዝበዝሑ ከዓ ዝፈትኹም ምዃኖም፣ ካብዚ ዘለኹሞ ንላዕሊ ዕድመን ጥዕናን እንዳበሉ ከም ዝፈትኹም፣ ከም ክትቅጽልዎ እቲ ስርሓት እዮም ተላበዮምኹም ዘለዉ። ቁሩብ ከይተነንብበሎም፣ ምኽንያቱ እቶም ተኸታተልቲ ከዓ ምሳና ንሪኦ ከም ዘለና እቲ ርእይቶታት ርዱእ። መታን ክፈልጡ። ጽቡቕ ናይ ሓደ ሓፍተይ። ክልተ ከነንብበሎም ጽቡቕ። ክንፍትን ኢና። ኩላቶም ከምዚ ትሪኦ ዘለኻ ኣሪ ሓወይ ንከታተሎ ዝነበርና ዕድመን ጥዕናን ይሃብኩም ፈጣሪ እንዳበሉ እዮም ኩላቶም ጽቡቕ ምንዮቶም ገሊጾምልኩም። ኣቦ በዓል ሚካኤል ጸጋይ፣ ኣቦ በዓል ፍሽኽታ ኣመለው ንኽልቴኹም ማለት እዩ። እስከ በሉ ኣምላኽ ነዊሕ ዕድመን ሙሉእ ጥዕናን ይሃብኩም፣ ዓይኒ ኣባይኩም ከዓ ይድፈነልኩም ኢልኩም ኣሎ። ኣሜን፣ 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 ኣሜን። ኣዝዩ ብዙሕ እዩ ከም ዝትሪኦ ዘለኻ ኣሪ ሓወይ። ሓንቲ ርእይቶ ከዓ እንታይ ኢሎሞም፣ ርእይቶ ዘይኮነ ጽቡቕ ምንየቶም ማለት እዩ። F5 ብሓቂ ጥዑም ድምፂ ኣለካ፣ በጃኻ ቀጽሎ ኢሎሞ ኣለዉ። ደርፊ ከውፅእ እንዲ 2024። 2024 ብዙሕ ኢና ክንጽበ። እዚ ሰዳዳይ ከዓኒ ምብራቕ ተወልደ እያ። 1991 እያ መስለና። መለለይ። እወ፣ ኣለኻ በጃኻ ቀጽሎ። ወዲ ክብሪ ከዓ ናይ ብሓቂ ናይ ብሉጻት ስነ ጥበባውያን ኢኹም እሞኒ ክብሪ ይሃብኩም፣ ዕድመን ጥዕናን ይሃብኩም ኢላትኩም ኣላ ምብራቕ። የቐንየልና፣ ከምዚ ንብሎ የቐንየልና። ጸኒሕና። ኣብዚ ዘለኹሞ ዓዲ ክብረት ይሃበልና። የቐንየልና። በጽሓና ኣሎ ከምዚ ደቅና ዘቕርቡልና ዘለዉ ብጣዕሚ ሕጉሳት ኢና ንሕና። F5 ዓርከይ ከዓ ሰማዕ ኣሎ። ደርፊ ቀጽሎ እያ ትብል ዘላ። F5 ቀጽሎ እዩ። እወ፣ ብሓቂ ጽቡቕ። ኩላቶም ሰባት ርኢኻዮም ኢኻ። ኣዝዩ ብዙሕ ዝኾነ ርእይቶታት እዩ መጺኩም ዘሎ ኣብታ ናትኩም ዝተወዳደርኩማ እወ። ማለት እዩ። ብዙሕ ርእይቶ እዩ መጺኩም። ስለዚ እቲ ተዓዛባይ ከዓ ጎኒ ጎኒ ይከታተለኩም ከም ዘሎ ብጣዕሚ ካብ ዝናፍቐኩም በዚ ኣጋጣሚ እዚ ክንነግረኩም ንደሊ ማለት እዩ። ትኽክል። ክብሪ የቐንየልና። ክብሪ ይሃበልና። ተኸታታላይና ክምስገን ዝግብኦ እዩ። ምኽንያቱ ከምዚ ዓይነት ግብረ መልሲ ክህበካ ከሎ እስኻ ንዕኡ ኣንቢብካ ኢኻ፣ መግብኻ እዩ እሱ። ስለዚ እዚ ናይ ርእይቶ ወይ ድማ ናይ ኮመንት ኩሉ ግዜ ኣብቲ ዝረኣይዎ ንኽጽሕፉልና በዚ ኣጋጣሚ እዚ ዕድመ ነቕርብ። ሄሉ ሓፍተይ ናይ ሓድሽ ዓመት ህያብ ኣለኪ ንወዲ ክብርን ንF5ን። ክሕግዘኪ ዶ ክመጽእ? ሕጂ ኣነ ኣቐባላይ ሄሉ ሓፍተይ በዚ እንዲኹም ኣነ ኣቐባላይ። ኣራይ። ሕጂ ሳንያ ሞዴልና ኣስያት። እወ፣ እሺ። ንዓኻ ንስድራ ቤትካ ርሑስ ሓድሽ ዓመት። ርሑስ ሓድሽ ዓመት የቐንየለይ፣ ርሑስ ሓድሽ ዓመት። F5 ኣብ ዘለኻዮ። ውክልና ማለት እዩ። እወ። ንዕኦም ስድራ ቤትን ርሑስ ሓድሽ ዓመት። ርሑስ ሓድሽ ዓመት ዝዓርከይ ሓዞ። F5 ሰብ ኣብ ላኻ ኣይተወድቕ። እወ፣ ኣይትወድቕን እያ ድሓን። ከምኡ እውን ጽቡቕ። ቅድሚ እቲ ናይ ዕጫ ምግባርና እወ። ኣለና ህያባት ሮዲ። ኣራይ፣ ሮዲ ክትኣቱ እያ ንመድረኽ። የቐንየልና ሮዳስ ሓፍተይ። ሓሓዲኹም። ኣራይ፣ እሺ። እኮ፣ ንበል ወዲ ክብሪ ሓወይ። ኣራይ። ኖርማል። እዚ እዚኣ ዲቫይደር ኣላ። ንኣሽቱ ንኣሽቱ ነገራት እዮም። እቶም መሰረተ እዚኣ ናይ 2024 ንኩልኹም ብሓንቲ ደወል ኣወል ቡን ከም ትቕልቡ። ንኩሉ ስድራ ቤት፣ ዋላ ጎረቤት ጸዊዕና። ዋላ ጎረቤት ንበል ወዲ ክብሪ። ንበል፣ የቐንየልና። ኣራይ፣ የቐንየልና፣ የቐንየልና፣ የቐንየልና። ውሕድ እዩ እዚ፣ ኣዝዩ ውሕድ። F5። ጽቡቕ፣ የላ ሓፍተይ። በሊ ናባኺ። እስከ ሓደ ክልተ ሕቶታት ክንሓቶ ቅድሚ እቲ ጽቡቕ። ናብ ዕጫ ምግባርና፣ ናይ ህያባት ዕጫ ምግባርና፣ 2024 ከመይ ትቕበል ኣለኻ ወዲ ክብሪ? ምኽንያቱ እዛ ዝሓለፈት 2023 ኣፋኒና ናብ 2024 ቁርተት ንኣቱ ኣለና። መዓልታት እየን ተሪፈናና ዘለዋ እሞ ከመይ ክትቅበላ ኢኻ? እወ፣ ሕጂ መጀመርያ ክትዳሎ ከለኻ ዝሓለፈ ገምጊምካ ኢኻ ነቲ ዝመጽእ ተብል። ኣብቲ ዝሓለፈ ሳይ እውን ቁሩብ ትንክፍ ኣቢለ እየ ነይረ። እዛ ዝሓለፈት ዓመትሲ፣ ብሓቂ ዕውቲ ዓመት እያ ነይራ። በዚ ዝሰራሕናዮ ስራሓት ናይ ስነ ጥበብ ብዙሕ ህዝቢ ኣድናቖቱ ኣስሚዕና። ከምዚ ሕጂ ተቕርብዎ ዘለኹም ኣብ ዝተፈላለየ ቦታ ኣድናቖቱ ኣርእዩና ህዝብና። ንሕና ከዓ ከምቲ ቀዲምኩም ዝበልኩሞ ናህና ምስትያት ህዝብና እዩ። ህዝብና እዩ ኣብ ውሽጥን ኣብ ደገን ዘሎ። ብኸመይ ይዓግብ እቲ ህዝብና ከዓ ንሕና ናቱ ህሳይና ማለት እዩ። ስለዚ ባህልናን ያታናን ወግዕናን ብኸመይ ክኸይድ፣ ነቶም ድመፁ ዘለዉ ደቅናን ደቂ ደቅናን ከዓ ብኸመይ ጌርና ንምህር፣ ስጋብታ ዘላ ዕድመ ትንዋሕ ትሕፀር ብዘየገድስ ክንፅዕር ኢና። እዚ ቃል ኣቱ ኣለኹ ማለት እየ። ናይ በይነይ ደይኮነ ናተይን ናይ ዝዓርከይ ናይ F5ን ማለት እዩ። በዚ ኣጋጣሚ ከዓ እስኻትኩም ከዓ ነፀብራቕ ናህና ኢኹም። ኩሉ ግዜ ብኸምዚ ሒዝኩሞ ዘለኹም ኣጉሊሕኹም ንመጻኢ ክሳይ ከተብሉልና፣ እዚ ንሪኦ ዘለና ከዓ ንዓና ሓድሽ እዩ። ቅድሚ ሕጂ ከምዚታት ኣየጋጠመናን ከምዚ ዕድል እዚ። ሕጂ ግን ብጣዕሚ እዚ ህድሞና ትገብሮ ዘላ ነዚ ስነ ጥበባዊ ዘተባብዕ፣ ነዚ ስነ ጥበባዊ ምስ ዓለማት ዘፋልጥ ስራሕ እያ ትሰርሕ ዘላ ህድሞና ነባሪት። ስለዚ ኣነ በዚ ኣጋጣሚ እዛ ትመጽእ ዘላ ዓመት ከዓ ካብዚ ዘለናዮ ብዓቢ ዘላ ከይድናስ ጽቡቕ ስራሕ ጌርና ልዕሊ እዚ ዝሓለፈ ስራሕ ህዝብና ዝምጎሰሉን ምስተን ዓለማት ንወዳደረሉ ስራሕ ንሰርሕ ተስፋ ገብር። ጽብቕቲ ዓመት እያ ትመስል ዘላ፣ እዛ ትመጽእ ዘላ እውን ንኹሉ ህዝቢ ኤርትራ ከኣ ሰላምን ራህዋን ቅሳነትን ክሰፍነሉ፣ ኣብ ክንዲ እቲ ዝሓለፍናዮ ከርተት ተሪፉ ኣብ ምዕባለ ምስተን ዓለማት ንስርዓሉ፣ ኣብ ልምዓትናን ኣብ ካልእ ዋኒንናን ንሰጋገረሉ እዋን ክትከውን ተስፋ እገብር። ብጽቡቕ እየ ዝጽበያ ዘለኹ እዛ ዓመት እዚኣ። ድማ ኣብ ስራሕካ ዓወትን ኣሳልጦን ንምነየልካ፣ ምኽንያቱ ኣብቲ ናይ ባህላዊ ኣተኲርካ መጽናዕትታት ኩሉ ዘድሊ ነገራት ስለ ትገብር፣ ኣብኡ ኣተኲርካ ብሉጽ ዝኾነ ስራሓትን ብሉጽ ዝኾነ ሪሰርችን ጌርካ ክትመጽእ ድማ ሰናይ ምንዮትና ንገልጽ። ደጊምና ኣሜን። ርሑስ ሓድሽ ዓመት ምስ መላእ ስድራ ቤትካ። ኣሜን። የቐንየልና ንዓና ወዲ። ንዓኻትኩም ንኹሉና። ከምኡ ድማ F5 ከኣ ርሑስ ሓድሽ ዓመት ምስ መላእ ስድራ ቤትካ። ኣሎ፣ እሰምዕ ኣለኹ። ርኢ ኣሎ። ኣረ ሓወይ፣ ሓንቲ ነገር ዝረሳዕክዋ ኣብቲ ናይ ኮመንት ንወዲ ክብሪ፣ እቲ ዘለካ ባህላዊ ሃፍቲ ኣብ መጽሓፍ እንተትገብሮ ጽቡቕ ነይሩ፣ ወይ ከዓ መጽሓፍ እንተትጽሕፍ ጽቡቕ ነይሩ ትብል ርእይቶ እውን ኣላ እሞ፣ እወ። ከምኡ ገጽካ እንድሕር ደኣ ትኸይድ ኣለኻ ከዓ ህድሞና ነባሪት ኩሉ ግዜ ኣብ ጎንኻ ምዃና ከዓ ክትሕብረካ ትፈቱ። እንታይ ጸገም ኣለኒ? ንህድሞና ሒዘሲ ዋላ ሓንቲ ጸገም የለን። ከምዚ ዝደልይዎ ዘለዉ ክቕጽሎ እየ፣ ብመጽሓፍ፣ ብገለ፣ ብፊልሚ ድዩ፣ ምስ ህድሞና ነባሪት ተረዳዲኤ እውን ዋላ እቲ ዝጎደለና ዓቕሚ ክትምልኣለይ ከም ትኽእል ፈሊጠ ኣለኹ በዚ ኣጋጣሚ። ብመጽሓፍ ከዓ ኣዝዩ ተመራጺ፣ ምኽንያቱ ሰነድ ኮይኑ ኩሉ ግዜ ኣብ ዝተፈላለየ ቦታ ስለ ዝቕመጥ፣ እዚኣ ጽብቕቲ ርእይቶ ነዚኣ ወሃቢ ርእይቶና እዚኣ ብሓቂ ክምስገን ዝግብኦ እዩ። እዚ ኢና ከዓ ኩሉ ግዜ ርእይቶታትኩም ሃቡና፣ ኣፍስሱልና ከይበቐቕኩም ንብሎ። የቐንየልና። ስለዚ ወዲ ክብሪ ብክብሪ ናብ መድረኽ ክንዕድመካ ኢና። ዕጫ ከተልዕል ኢኻ። ብምቕጻል ናይ F5 እንድሕር ቴሌፎን መስመር ጽቡቕ ሰሪሓትልና ደዊልካ ክትሕብሮ ኢኻ። ካብዘን ዘይተላዕላ ዘለዋ ዕጫ ከምቲ ናይ ዝሓለፈ ዝሓበርክዎ ካብ ጸጋም መበል ክንደይ ዘላ ከልዕለልካ ወይ ድማ ካብ የማን መበል ክንደይ ዘላ ከልዕለልካ ክትብሎ ኢኻ። ብኡ መሰረት ከኣ እታ ዕውትቲ ቁጽሪ ቁጽሪ ባዶ እያ ክትከውን። ባዶ ዝተዓወተ ብምሉኡ እቲ ከምቲ ሽማ ዘይኮነት ባዶሲ ኣብኣስ ከም ዓንኬል ኢና ንጥቀመላ ዘለና። ሕጂ እታ ዓንኬል ሓቒፋቶ ዘላ ነገርሲ ብዙሕ እዩ ንምባል ኢና እምበር እታ ቁጽሪ ኣብ ኩሉ ሓንቲ ዓይነት ስለ ዝተሰየመት እያ። ደጊመ ወዲ ክብሪ ብክብሪ ይዕድመካ ናብ ቦታ ናይ ዕጫ። ሕራይ። ጎበዛይ፣ ጎበዛይ፣ ኣብ ዘይድፈር ሩባ ምስ ኣንበሳ ዝሰቲ ማይ። በረኻ እንዳቦኻስ ኣይቤት እንዶ፣ ሰንሰለት ኣኽራናት ኣይዕርዲ እንዶ፣ ኣብ ጸጣሕ ጎላጉል ዘይትዕንድር፣ ኣብ ዓመት ስንጭሮ ዘይትምድር፣ ስለምንታይ ኣታ ትብል ሽቑርር፣ ማይ ከብድኻ ሓቑፍካ ትሓድር፣ ኣብ ጎኒ ኣሕዋትካ ዘይትወፍር። ጎበዛይ፣ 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 ተኸታተልትና ደጊምና ደጋጊምና ርሑስ ሓድሽ ዓመትን ቅንያት ናይ በዓል ልደትን እንዳበልና ወዲ ክብሪ ናቱን ብውክልና ናይ F5ን ዕጫ ንኸውድቕ ኣብ መድረኽ ተረኺቡ ኣሎ። ወዲ ክብሪ ንዓኻን ንF5ን ጽቡቕ ዕድል ኢና ንምነየልኩም። ኣሪ ሓወይ። ጽቡቕ መግለጺ እንታይ ክውስኸልካ ደልየ ኣለኹ ኣያዩ ወዲ ክብሪ። ይሙን ናቱን ናይ ቢንን እዩ ኣልዒሉ። በዚ መሰረት ድማ እዛ ዘለዓላ እዚኣ ይሙን ቁጽሪ 8 በጺሓቶ። ናይ ብቢኒ ተወካሊ 10 እየን ከለዋ ደው ኢሉሉ። ልክዕ ምስ ኣልዓላ ንቢኒ ትውክል ቁጽሪ 8። ጽቡቕ። F5 መስመር ሰሪሓትልና ስለ ዘላ ፍቱዋትን ክቡራትን ተኸታተልቲ ብቐጥታ ንF5 ክነእትዋ ኢና። ሄሎ F5፣ ከመይ ቀኒኻ? ጽቡቕ ጽቡቕ። ኣሮን እየ። ኣሬ ኣሬ፣ ኩሉ ኣማን? F5 ከመይ ይሰልጠካ ኣሎ ስራሕ? በቃ ጽቡቕ፣ ደሓን ኢና፣ ደሓን ኢና። ብጣዕሚ ጽቡቕ። በል መስመር ጽቡቕ ሰሪሓትልና ከላ ምስዚ ዘለኻዮ መገሻ ብመጀመርያ ንህዝቢ ኤርትራ ናይ ዮሃና መልእኽቲ እሞ ኣመሓላልፈልና፣ ብድሕሪኡ ናብዚ ናይ ዕጫ ስነ ስርዓት ክንኣቱ። ኣይዋ፣ ሕራይ ሕራይ። መጀመርያ ንህዝቢ ኤርትራ እንቋዕ ኣብዚ ሓድሽ ዓመት ኣብጽሓና ብሎ፣ ምክልኻል ሰራዊትናን ኣብ ወጻኢ ዘሎ ህዝብናን ኣብ ውሽጢ ዘሎ ህዝብናን ናይ ብሓቂ እንቋዕ ኣብዚ ሓድሽ ዓመት ኣብጽሓና ክብል እኽእል። ኣሜን። የቐንየልና። ሕጂ ብቐጥታ ናብ ወዲ ክብሪ ክእትወካ እየ። ወዲ ክብሪ ተወካሊ ናትካ ዕጫ እዩ ከልዕለልካ። ናብ ወዲ ክብሪ የሕልፈካ ኣለኹ። F5 ኣብ ስእሊ ኢኻ ዘለኻ፣ ብቐጥታ ህዝቢ ይከታተሉ ኣሎ ነዚ ናትካ ደወል። ሃሎ ሃሎ F5። ከመይ ከመይ ቀኒኻ? ስራሕ ከመይ ኣሎ? ኣዎ፣ ደሓን እዩ፣ ደሓን ኢና፣ ጽቡቕ ኣለና። ኣራይ፣ በዚ ኣጋጣሚ ህድሞና ነባሪት ኣብዚ ኣብ ዕጫ እንዲና ዘለና። ሕጂ ኣክንዳኻ ወኪለ ምስ ናተይ ማለት እዩ፣ ከልዕለልካ እየ እታ ዕጫ። ሕጂ ካብ የማን ናብ ጸጋም ወይ ካብ ጸጋም ናብ የማን መበል ክንደይ ቁጽሪ ከልዕለልካ። እዋይ፣ ደሓን ዝኾነ ቁፅሪ 3 እንዳልዕለለ። ካብ የማን ንፀጋም ዶ ካብ ፀጋም ንየማን? ካብ ፀጋም ንየማን ደኣ። ካብ ፀጋም ንየማን ቁፅሪ 3። ካብ ፀጋም ንየማን ቁፅሪ 3። ሓራይ። ሓደ፣ ክልተ፣ ሰለስተ። ሰለስተ። ፅቡቅ። ኣይትዕፀዋ፣ ኣብ ኣይትዕፀዋ። ሓንሳብ። ሓራይ። ይኸፍታ ኣሎ። ሓራይ። ኣነ ወዲ ክብሪ ይኸፍታ ቴሌፎን ኣሎ። ሒዙ ስለ ዘሎ። እሺ፣ እሺ። ንምነየሉ ንF5። እወ። ናይ F5 ዕጫ ትኽፈት ኣላ። ቁፅሪ 5 በፂሓቶ ኣላ ንF5። ቁፅሪ 5 በፂሓትካ ኣላ። ሓራይ። ሓራይ፣ ሓራይ፣ ሓራይ። እታ ዕውቲ ቁፅሪ ባዶ እያ፣ F5 ኣጋጣሚ። ግን እዚ ክበሃል ከሎ ቁፅሪ 5 ኩለን እተን ዕጫ እሰን ሓዊሰንኦ ዘለዋ ኣዝዩ ብርክት ዝበለ ዝርዝር ኣሎ። ስለዚ እቲ በፂሕካ ዘሎ ሽልማት ብዝርዝር ከተንብበልካ እያ ሞዴል ሄሉ ሓፍትና። ሓራይ፣ ሓራይ፣ ሓራይ። ሓራይ F5 ኣብ ዘለኻዮ ናይ ስራሕ ኣሳልጦ እንዳተመነኹ ርሑስ ሓድሽ ዓመት እውን ይብለካ። እተን በፂሐናኻ ዘለዋ ዝርዝር ክነግረካ እየ። መፅሞቒ ናይ ፍሩታ ዓባይ ማለት እዩ። ዓደስ 15 ኪሎ፣ ሽኮር 10 ኪሎ፣ ሩዝ 10 ኪሎ፣ ናይ ማይ ጆክ ምስ ብርጭቆታቱ ሽዱሽተ ማለት እየን። ብኬሪ ሽዱሽተ ሓባ፣ ቢያቲ ሽዱሽተ ሓባ፣ ሰዓት፣ ሰዓት ኣላትካ። ዓባይ ሰዓት እያ፣ ፎርማ ዘለዋ ማለት እዩ። ኦሞ፣ በረኪና፣ ኮምፈርት ከዓ ክልተ ሓባ ኣለዋኻ ማለት እዩ። ኦኬ፣ ፅቡቅ፣ ፅቡቅ። ርሑስ ሓድሽ ዓመት ይግበረልና። ታንኪዩ፣ ታንኪዩ፣ ታንኪዩ ህድሞና። ናይ ብሓቂ የመስግን። የቐንየልና F5፣ ብጣዕሚ ኢና ነመስግነካ። ብሰላም ምፀና ካብ ስራሕካ። ኣሜን፣ ኣሜን፣ ኣሜን። ሕራይ በል F5፣ ደይሓሰብካዮ ደኣ ንብረት ገዛ ደኣ መሊኣ እንድያ። መሊኣ ገዛ፣ መሊኣ። እወ፣ ካብ በረኻ ምኻድ ደኣ እዚኣ ኮፍ ኢልካ ከለኻ ምሓሸ። ኣበይ ዓዲ፣ ኣበይ ኢኻ ዘለኻ? ኣበይ ዓዲ ኣለኻ? ኣነ ዓዲ ክብሎ ኣለኹ፣ ዓዲ ክብሎ። ዓዲ ክብሎ ኣለኻ? እወ። ሕራይ፣ ሕራይ። ከመይ ይሰልጥ ኣሎ ስራሕኺ? ፅቡቅ፣ ፅቡቅ ሰልጠና ኣሎ። ብጣዕሚ ፅቡቅ ሰልጥ ኣሎ። ሕራይ። በዚ ኣጋጣሚ ንህዝብና እንታይ ትብሎ? እወ፣ ንህዝቢ ኤርትራ ብናይ ሓቂ ኢለዮ እንድየ፣ በቃ እንኳዕ ኣብዚ ሓድሽ ዓመት ኣጋጠመና፣ እንኳዕ ኣብፀሓና እብል ኣለኹ። ሕራይ፣ ሰራዊትናን ህዝብናን፣ እወ። ኣብ ደገ ዘሎ ህዝብናን ኩሉ እንኳዕ ኣብዚ ሓድሽ ዓመት ኣብፀሓና ይብል ኣለኹ። ፅቡቅ፣ ፅቡቅ። ህድሞና ነባሪት ከ? ህድሞና ከዓ ናይ ብሓቂ ህድሞና፣ ህድሞ ሽሻይ። ናይ ብሓቂ ህድሞ ሽሻይ እዮም። ናይ ብሓቂ ተሓጒስና፣ ተሓጒስና። ህድሞ ሽሻይ ይብል ኣሎ ንህድሞና። ህድሞ ሽሻይ፣ ህድሞ ሽሻይ ናይ ብሓቂ። በዚ ኣጋጣሚ ዋላ እስኻ ተደየለኻ መንፈስካን ስእልኻን ምሳና ዘሎ ኣብዚ ኣሎ ማለት እዩ። ምስ ኩሉ ህዝቢ ንሪኦ ኣለና። ሰላም፣ ብሰላም ተመለሰና በል። ኣሜን፣ ኣሜን፣ ኣሜን ወዲ ክብሪ። ርኸቦ በል፣ ርኸቦ ንኣሬ። F5፣ ከመይ ይሰልጠኩም ኣሎ ስራሕ? ፅቡቅ ዶ ሰልጥ ኣሎ? ብጣዕሚ፣ ብጣዕሚ ፅቡቅ ኣሎ። በቃ ሰላም ምፃና በል። ስእልኻ ኸ ምስ ናይ ወዲ ክብሪ ዓብያ ተዳልያ ልክዕ ኣክንዳኻ ኮይና ኣብታ ሴዳኻ ኮፍ ኢላ ብውክልና ናይ ስእልኻ ኢኻ ንተዓዘብቲ ትከታተሎም ዘለኻ እታ ዓባይ ስእልኻ ዓብያ ኣብ ሴዳኻ ኮፍ ኢላ ኣላ። ዓሽ፣ ዓሽ፣ ዓሽ። በቃ ቤላ፣ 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 ቤላ። ሰላም ምፃና ንኩሎም መሳርሕትኻ ከዓ ሰላም በለልና። ዓወት ንኩልኹም። ሕራይ፣ ሕራይ፣ ሕራይ። የቐንየልና F5። መርሓባ። ቻው፣ ቻው። ኦኬ። በየነ። ቻው፣ ቻው። ኤኮ። ከምዚ ክትከታተልዎ ዝጸናሕኩም ፍቱዋትን ክቡራትን ተኸታተልቲ፣ ምስ F5 ብቐጥታ ኣብ መስመር ጸኒሕና። ኣዝዩ ዘሐጉስ እዩ። ምስቲ ገይሾሞ ዘለዉ ጽቡቕ፣ እንቋዕ ብቐጥታ ረኸብናዮ። ስለዚ ዕጫ ናይ F5 ቁጽሪ 5 በጺሓቶ ኣላ። ከም ዝተዓዘብናዮ ድማ ኩሉ ዝዝርዝር እዚ ይመስል። እስከ ክፍት ክፍት እንዳበልና ክንሪኦ ይህሉ ሓፍተይ። እኮ የለ። ደሓን፣ ኣብኡ ከላ። ናይ ፍረታት እያ እዚኣ ትሪኣ ዘለኻ ርሓዊ። ጽቡቕ፣ ጽቡቕ። ሰዓት ኣብዝላ። ሊኬርታት ሽዱሽተ ሓባ። ወዲ ክብሪ፣ ከምዚ መስተይ ናይ ቢራ ገለ እዩ። ችርስ ደኣ ፎርሳ እዩ። ቢራ 2024። ጓዕ። እዚኣ ሰዓት ናይ ኮሞዲኖ። እሳ እስከ ሄሉ ሓፍተይ ክንሪኣ። ልክዕ ከምታ ናይ፣ ዋው። ሓራ። ኮምፈርት ከዓ ክልተ ሓባ ማለት እዩ። ካልእ እቲ ዝበዝሐ ከምዚ ትሪእዎ ዘለኹም ኣብዚ ታሕቲ ዘሎ ኣስቤዛ እዩ ማለት እዩ። ኦኬ። ብጣዕሚ ጽቡቕ። ስለዚ እዚ ኩሉ ክንከታተሎ ዝጸናሕና ንእሽተይ ናይ ሓድሽ ዓመት ባህ ንኽብለና እዩ። ወዲ ክብሪ። ትሕዝቶ መዓስ ኮይኑ ዘገድስ። እቲ ሓሳብ እዩ፣ ከምቲ ዝገለጽካዮ። እቲ ሓሳብ ከምዚ ጌርኩም ምቕራብኩም ሲ ብጣዕሚ የቐንየልና። ናይ ኮይኑ ይውሕድ እዩ። በል ጽቡቕ ዕድል ንምነየልካ ወዲ ክብሪ። ኣጆኻ፣ ምስ ዘለካ ውህሉል ተመክሮን ምስ ዘለካ ቴክኒክ ናይ ባህላዊ ስራሕን ብዘመናውን ብባህላውን ኣወሃሂድካ ነታ ባዶ ቁጽሪ ክትረኽባ። ክትጅምር ከለኻ ኩሉ ግዜ መኣዲ ብየማን እንዲኻ ትጅምር። ቁጽሪ 2 እንዲኻ ዓንተወይ መጺኣትና። እወ። ደሓር ዓንተወይ ከይረሳዕኹዋ ወዲ ክብሪ ሓወይ፣ ሶሪ ኣብ መንጎ ኮሊፈካ። ይሙን ከኣ ተመኒልካ እንድዩ፣ ኣብዚኣ ኣብ መድረኽ ኮይኑ ይጽበየካ ኣሎ። ቁጽሪ ባዶስ ይተዓወታ ወዲ ክብሪ ሓወይ ኢልካ እዩ። ጸሎት ዝገብር ርእየ እንድየ። እወ። ጸሎት ናይ ይሙን ትብጻሕ እስኪ። ኣምነ ማለት ኣምነ እንድየ። ኣጆ ወዲ ክብሪ። ናይ ቀደም ዓርከይ እዩ። ናይ ብሓቂ ልዑል ምንየቱ ገሊጽልና እዩ። ክምስገን ዝግብኦ። ወለድና በስመ ኣብ ኢሎም በዚ ብየማን እንድዮም ጅምሩ። ኣነ ኸዓ ብየማን ጀሚረ ካብ ሓደ ናብ ክልተ ተዓንተወይ ቁጽሪ ዝሃበትኒ። በቃ፣ ድኽሪ፣ ባዕልኻ ኢኻ ትኸፍታ እዚኣ ሕጂ። ዓንተወይ ቴሌፎን ሒዝካ ስለ ዝነበርካ እያ ባዕለይ ከፊተ እያ። ጽቡቕ ዕድል። ጽቡቕ ዕድል ወዲ ክብሪ። ኣሜን። ባዕልኻ፣ ኩላ ባዕልኻ። እዋ፣ ቁጽራ፣ ቁጽራ ባዕልኻ። ከም ናይ F5 ዓርከይ ከኣ ትኸውን። ቁጽሪ 2። ዋይ፣ ክልተ ኢሉስ ቁጽሪ 2 ረኺብዋ። ደሓን፣ ደሓን፣ ማዕለሽ፣ ማዕለሽ፣ ማዕለሽ። እስከ በሊ ሄሉ ሓፍተይ፣ ኣንብብልና እተን በጺሐን ዘለዋ። ዘለዋ ኣብዚኤን ዝርዝር ተዋሂበናን ኣለዋ። ፊኖ። ፊኖ። እወ። ሰዓት ምስ ፍሬሙ ዓባይ ማለት እዩ። ጆክ ናይ ማይ ምስ ብርጭቆታቱ፣ መምተሪ ጣውላ ምስ ካራታቱ፣ ሰት፣ ቴርሙስ፣ ጸማቒት ናይ ፍሩታ፣ መፍልሒ ናይ ጸባ ወይ ከዓ ቦይለር ማለት እዩ። ወዲ ክብሪ፣ ቀዳመይቲ ሕምባሻኻ ንዓይ እኒሀሉ። ጽቡቕ፣ ርሑስ ሓድሽ ዓመት። ወዲ ክብሪ ሓወይ፣ ብጣዕሚ ይግባኣኩም እዩ። እዚ ናይ ኮይኑ ሞዴል ሮዲ ትመጻና ኣላ ንመድረኽ። የቐንየልና። ፊኖ ክትሕግዛ ኢኻ ትመስል። እዋ፣ ኣብ እንዳ ጣሕሊት ፍሉጥ እንዴ? ዋ፣ ጫምጫም እንዲዮም ድብሉለይ። ሓንሳእ ድየ ጽናሕ ነዛ ፍርቂ ኩንታል? የተስእ ኣለኹ መኪና። ቢቢብ። ኣብዚ እስካላ ኣደይብያሲ ቁሩብ ኣጽቢቦማ እታ ማዕጾ ኣይኣተወትለይን ቮልጉሰይ። ፓርኪን ርኣ። ዋ፣ ተዳልየ እንዴ፣ ተዳልየ እንዴ። ክሳብ ገዛ ደሓን መኪና ስለ ዘላ ብናተይ ገይረ ከብጽሓለን። ገዓት ከኣ መብልዒ ኮነና። ዋ፣ ወዲ ክብሪ። ሄሉኸ? ምስ ዘለዋ ቁመት ዋይ ትገብሮ ነዚ መኾስ። መኾስ ጽሩር ኢልዎ እንዳዕረፈት እያ ትጥቀመሉ። ሄሉ ደይኮነ ትርብርብሲ እቲ መኾስ እዩ ዝርብርብ። ከይገርመካ ገዓት ብጣዕሚ እየ ዝፈቱ። ረጊዕካ ክብላዕ ኮነ። የቐንየልና ሮዳ ሓፍተይ። ልክዕ እታ ናይ F5 ናይ F5 ዋይ ዝዓርክ። ብጣዕሚ ጽቡቕ። ሁለት። ሕራይ፣ መቐስ፣ መቐስ። እዚኣ ቴርሙስ ዝኾነ ንመገሻ ኩሉ ገዛ ማለት እዩ። ጎበዛይ፣ ጎበዛይ፣ ኣሪሓውን ሰዓት ምስ ፍሬማ ማለት እዩ። እዚኣ ክንከፍታ ኢና ሕሊ ሓፍተይ ከነርእዮ መታን ንወዲ ክብሪ። ኣረ ኣዝያ እንድያ መሲላ እዚኣ ሰዓት እዚኣ። ኣረ እዚ ለይሞ ሄላ ሓፍተይ ታባኮ ኣነ ሓፍ ኣቢለ ከውፅኦ ነገር። ብጣዕሚ፣ ብጣዕሚ ጽብቕቲ፣ ብጣዕሚ ጽብቕቲ። መስቀሊ ጽብቕቲ። በዚ ክልተ ኣለዋ። እወ፣ እወ፣ እወ። እዚኣ ኣንጠልጥል ኣቢልካ ኣብ ገዛኻ ከምዚኣ ጌርካ ወዲ ክብሪ ሓወይ። እወ፣ ሰዓት ክንደይ ሰዓት ኣኺላት። ትማሊ ንመን እያ በፂሓቶ ነይራ? ንነፍሲ ወከፍ ኣብ ገዛውቲ ኣብ ኣፍ ደገ ክገብራ እየ ኢሉ መዲቡ። ሙሉእ ገዛውቲ ሳብ ኣኽሪ። ስለዚ ወዲ ክብሪ ከዓ ኩሎም ገዛውቲ፣ በዚ ኣጋጣሚ እዚ ኩልኩም ደቂ ገዛውቲ ንወዲ ክብሪ እወ። ኣብ 2024 ልክዕ ፍርቂ ለይቲ ገይርዋ ኣሎ። እወ። መፂኹም ትርእዩ። ተኸታተልቲ ከምታ ናይ ትማሊ ደንፈርናዮ ምሽ ነይራ ከማን? እወ። ትነፍር እያ እዚኣ ወዲ ክብሪ። እዚኣ ኣውፃያ ካብ ገዛ ምስ ከድካ። ኣረ። መፍልሒት ናይ ጸባ ወይ ከዓ ቦይለር እዚኣ ከምዚኣ ትሪኣ ዘለኻ። እዚኣ ከዓ ልክዕ ከምታ ናይ ኣንተወይ ማለት እዩ። እዚ ከዓ መስተይ ገይራ። መስተይ። ጽቡቕ፣ ጽቡቕ። ብጣዕሚ ጽቡቕ። ስለዚ እወ። ነዚ ይመስል ማለት እዩ። ክብረት ይሃበልና፣ የቐንየልና ክብረት ይሃበልና፣ ወዲ ክብሪ። ይሃበልና፣ ክብረት ይሃበልና። ብክብሪ ናብ ቦታኻ። ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልቲ ህድሞና ነባሪት። ከምዚ ክትከታተልዎ ዝጸናሕኩም እዞም ፍቱዋት ዝኾኑ ኣያታት ናይ ስነ ጥበብ ኮታ ብሓፈሻ መምሃራና ድማ ንዓና ምስኦም ሓድሽ ዓመት ነሕልፍ ምህላውና ኣዝዩ ባህታ ይፈጥረልና። ወዲ ክብሪ ኣዚና ነመስግነካ። ከምኡ ድማ ኤፋይፍ ኣብ ዘለኻዮ ዓወትን ኣሳልጦን ንምነየልካ። ርሑስ ሓድሽ ዓመት። ንክልቴኹም ኣብ መወዳእታ ተመሓላልፎ መልእኽቲ እንድሕር ኣሎ ዕድል ክንበካ። ኣብ መወዳእታ ዘመሓላልፎ መልእኽቲ እዚ ተገይሩ ዘሎ ብጣዕሚ ንሕና ሕጉሳት ኢና። ንዓናሲ ከምቲ ቀዲመ ዝበልክዎ ህያብ ዘይኮነ እዚ ከምዚ ጌርኩም ትገብርዎ ዘለኹም ንዓና ዓብዪ ተስፋ እዩ። ኣብ ዘለናዮ ዕድመ ከምዚ ጌርኩም ንዓና ዋላ ሓንቲ ቅንጣብ ከይሰራሕና ከለና ከምዚ ጌርኩም እዚ ኩሉ ሽልማት እዚ ክትህቡና ከለኹም ብጣዕሚ ዘብል እዩ እሞ፣ ዋእ። ይውሕደኩም እዩ። እዚ ኣየናይ ኮይኑ? ብኣምላኽ ርኸብዎ ኢና ንብል፣ ካልእ ንብሎ ነገር የለን። ኣብ ዘዘለኹሞ ከዓ ሰላምን ፍቕርን ይሃበልና። የቐንየልና ወዲ ክብሪ። የቐንየልና ወዲ ክብሪ፣ ብጣዕሚ ኢና ነመስግነካ። ንዓኻን ንስድራ ቤትካን ርሑስ ሓድሽ ዓመት እንዳተመነና፣ ካብዚ ዘለኹሞ ዝበለጸ ስርሓት ኢና ክንጽበ ኣብዛ ትመጽእ ዘላ ሓድሽ ዓመት። እወ። ደጊምና ደጋጊምና የቐንየልና። ሕራይ። ኣነ ከዓ ርሑስ ሓድሽ ዓመት ንኹልና፣ ንዓኻትኩም፣ ንህድሞና ነባሪት፣ ንኹሉ ህዝቢ ኤርትራ፣ ንኹሉ ኣብ ውሽጥን ኣብ ደገን ዘሎ ህዝብና፣ ንኣባላት ሓይልታት ምክልኻልና ርሑስ ሓድሽ ዓመት፣ ሰላምን ራህዋን ቅሳነትን ዘለዎ እዋን የምጻልና። ኣሜን። ሕራይ፣ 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 ሕራይ። የቐንየልና፣ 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 የቐንየልና። ከምዚ ክትከታተልዎ ዝጸናሕኩም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ምስዞም ፍቱዋት ዝኾኑ ኣያታት ወዲ ክብሪ ከምኡ ድማ ኤፋይፍ ዘካየድናዮ ንጥፈታት እዚ ናይ ሓድሽ ዓመት ኣብዚ ዛዚምና ኣለና። ኣዚና ነመስግን። ሕጂ ድማ ካልእ ጋሻ ሒዝናልኩም ክንመጽእ ኢና። ድሕሪ እዚ ሓጻር መሰጋገሪ ክንምለሶም ኢና። ሄላ ሓፍተይ። ኣረ፣ ኣረ፣ ሓወይ።